ኤሪትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። በርሃዊ ሉባና ተወሪኪ ማና ሩሕናዩ ትንፋሳ ስዒራ ኣበሳ። ዝግጁ ለማድረግ ያለመ ስለመሆኑም ገልጸዋል። በሪፎርም ዘመን ወይም ደግሞ በለውጥ ዘመን ብለን የጀመርነው አምስት ተከታታይ ዓመታት ምን እንደሰራን፣ እንዴት እንደሰራን፣ ምን ውጤት እንዳገኘን፣ ወደፊት ደግሞ እንዴት እንቀጥል የሚል ሰብሰብ ባለ በዚህ መልኩ ለህዝባችንም፣ ለተቋሙም፣ ለመንግስትም በግልጽ የሚታወቁ የሚቆጠሩ ውጤቶችን አሳውቀን በሚቀጥለው ምዕራፍ ደግሞ ሰራዊታችንን የምናዘጋጅበት፣ ለወደፊት የተቋሙ ግንባታ ደግሞ ዝግጅት እንድናደርግ ነው ዋና ዓላማው። ጥቁር አንበሳ የሚል ስያሜ ያለውና ከተለመደው በተለየ መልኩም በርካታ ሄሊኮፕተሮችና የውጊያ አውሮፕላኖች የሚሳተፉበት የአየር ትርኢት እንደሚከናወንም ዋና አዛዡ አስረድተዋል። በዚህ የአየር ትርኢት ላይ የተባበሩት አረብ ኤምሬቶች ጭምር የሚሳተፉ ሲሆን የልምድ ልውውጥም ይከናወናል ተብሎ ይጠበቃል። ከምረቃ ጎን ለጎን ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ከምዚ ትርእይዎ ዘለኹም ኣብዚ እዋን እዚ እውን እንተኾነ ኣቢ ኣብቲ ናይ ወታደራዊ መናውራ ናቱ ምስቲ ሰላም ኢና ንደሊ፣ ርግኣት ኢና ንደሊ እናበለ ከሎ ኣብቲ ሃገር ኣብ ወታደራዊ መናውራታት ናቱ ይቕጽል እዩ ዘሎ። ዘረባ ናቱ እውን ፕሮፓጋንዳ ናቱ እውን ኣየቋረጸን። ብመንጽሩ ድማ እቲ ህዝቢ ኣንጻር ኣቢ፣ ኣንጻር እቲ ናቱ መንግስቲ ዝግበር ዘሎ ተቃውሞን ብወታደራዊ ይኹን ብሲቪላዊ መንገዲ ብኩሉ ኣንጻሩ ዝኸይድ ዘሎ ድማ ንርኢ ኣለና። ስለዚ ተመሊስና እዚ ኩነታት እዚ ናበይ ክኸይድ ይኽእል? ጎኒ ጎኑ ድማ ኢትዮጵያውያን ኣብ ትዊተር ሼር ዝገብርዎ ዘሎ፣ ኣብ ኤክስ ሼር ዝገብርዎ ዘሎ ሓደ ካልእ ኣብ ካልእ ዓለም ዘጋጥም ዘሎ ኣብነት ከም ኣብነት ዝጥቀምሉ ዘለዉ ክንርኢ ኢና። ካብዚ ድማ ክንመሃር ኢና። ብምቕጻል ብዛዕባ ኤርትራ መሪር ኣገዳሲ ዘረባ ካብ ዝተፈላለዩ ብፍላይ ምዕራባውያን ኤክስፐርትስ ወይ ከዓ ክኢላታትን ምሁራትን ብዛዕባ ኤርትራ ዝበልዎ ክንሰምዕ ኢና። ንፍተዎ ንጽላዮ፣ እዚ እቲ ዝበሃል ዘሎ ክንሰምዖ ኢና፣ ክንመሃረሉ ኢና። ገሊኡ ኣዝዩ ዘገረመኒ ንዓይ እውን እቲ ሓበሬታ ክንሪኦ ኢና፣ ክንሰምዖ ኢና። ከምኡ እውን ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ዝበሎ ብዛዕባ ጸረ ሃገር ምኻድ ተሪር ቋንቋ እውን ክንሰምዕ ክንፍትን ኢና። ንዑ ዝምልከት ካልእ ብዛዕባ ተጋሩ ኣብ ልዕሊ ኤርትራ ዝብልዎን እቲ ናቶም ሚድያ ንዕዑ ዝገልጽ ሓበሬታ እውን ኣለና። ኣብ መወዳእታ ድማ ብዛዕባ መንግስቲ ኤርትራ እታ መልእኽቲ ናብ ኤርትራ ክትከይድ እውን ዝምሕጸና ናተይ ርእይቶ፣ ናይ ካልኦት ግዱሳት ኤርትራውያን ርእይቶ፣ ብዙሓት ኤርትራ ከይድኩም ትምለሱ ዝጸሓፍኩምለይ እውን እያ፣ ናብኣ እውን ክንከይድ ኢና። ስለዚ መጀመርያ ኣብዚ ወተሃደራዊ መናወራ ዝገብሮ ዘሎ ኣቢ እንታይ ይብሉ ጸኒሖም ንእሽተይ ሰሚዕና፣ ኣብቲ ሰላማዊ ሰልፊ እንታይ ይበሃል ኣሎ ክንርኢ ኢና። ድሕሪኡ እቲ ሓቀኛ ኩነታት ናይ ኢትዮጵያ እንታይ ይመስል ክንርኢ ኢና ማለት እዩ። So፣ ጥቁር አንበሳ የሚል ስያሜ ያለውና ከተለመደው በተለየ መልኩም በርካታ ሄሊኮፕተሮችና የውጊያ አውሮፕላኖች የሚሳተፉበት የአየር ትርኢት እንደሚከናወንም ዋና አዛዡ አስረድተዋል። በዚህ የአየር ትርኢት ላይ የተባበሩት አረብ ኤምሬቶች ጭምር የሚሳተፉ ሲሆን የልምድ ልውውጥም ይከናወናል ተብሎ ይጠበቃል። So እንታይ ይብል ጸኒሑ? ኣብዚ ትሬኒንግ ናይ ወተሃደራዊ ኣብ ጥቁር ኣንበሳ ዝብልዎ ዘለዉ ወተሃደራዊ ሓይሊ ናቶም ማለት እዩ፣ ናይ ደቂ ኢማራት ይሳተፉ ከም ዘለዉ ታሪክ ናይ ኢትዮጵያ እዩ ዝድገም ዘሎ። ኮርያ ተሳቲፎም፣ ራሻ ተሳቲፎም፣ ኩባ ተሳቲፎም፣ ገለ ናይ ጀርመን ተሳቲፎም፣ ክንደይ ዘይተሳተፍዎ ምሶም፣ but the same story። ሕጂ እውን ኢማራት እዮም ይምህርዎም ከም ዘለዉ፣ መብዛሕትኡ ኣፅዋር ከም ዝሕግዝዎም ዘለዉ ጥራይ ዘይኮነስ ኣብቲ ልምምድ ይሕግዝዎም ከም ዘለዉ እዮም ዝገልጹ ዘለዉ። ተመሳሳሊ ታሪክ ናይ ቀደም እዩ ዝድገም ዘሎ። በንጻሩ ኣብዚ ከይድና እንተሪና ድማ ኣንጻር ኣቢ ዝግበር ዘሎ ተሪር ሰላማዊ ሰልፊ ኣብ ትዊተር ብብዝሒ ሼር ዝግበር ዘሎ ኢና ንርኢ ዘለና። ኣቢ ከምኡ እውን ነቲ ኦነግ ዝበሃል ዘሎ ኣብ ኦሮሞ ዝቃለስ ዘሎ ኣቢ ንሱን ሓደ ኮይኖም እዮም ነቲ ህዝቢ ንምድኻም፣ ነቲ ህዝቢ ካልእ ኣጀንዳ ንምትሓዝ ዝገብርዎ ዘለዉ እዩ እምበር ፍሉይ ኣይኮነን። ኣብ ኣምሓራ እዩ እቲ ሪል ውግእ ዘሎ። ነቲ ናይ ኣምሓራ ፀገምን ውግእን መፍትሒ ከየናድዩ ግን ብናይ ኦሮሞ ንምሽፋን ድዩ እናበሉ እቶም ኣምሓሮ ብተሪር እዮም ዝቃወምዎ ዘለዉ። ሽምግልና ነቲ ናይ ኦነግ፣ ነቲ ናይ ኦሮሞ ኣተኩሮ እናሃበ ኣብቲ ናይ ኣምሓራ ግን ዝኾነ ይኹን ሽምግልና ከም ዘይደልን ብሚሳይላት ነቲ ህዝቢ ይሃሲ ከም ዘሎ ብተደጋጋሚ ህዝቢ ዝበኽየሉ ዘሎ፣ ህዝቢ ዘውየሉ ዘሎ ኩነታት ከም ዘሎ እዩ ዝንገር ዘሎ። ንእሽተይ ንስምዓዮም። ድሕሪኡ እቲ ሪል ኢትዮጵያ እንታይ ከም ትመስል ሓደ ኤክስፐርት ክገልፀልና እዩ። So እቲ ናይ ኣምሓራ ኣንፃር ብልፅግና ከምኡ እውን ኣንፃር ኢትዮጵያ ዝኸውን ዘሎ ኩነታት ካብ መዓልቲ ናብ መዓልቲ እናበኣሰን እናበርትዐን ዝኸይድ ዘሎ ኩነታት ምዃኑ ምፍላጥን ምግንዛብን የድሊ። እዚ ድማ ብዘይ ምኽንያት ኣይኮነን። እቲ ህዝቢ ኣብ ልዕሊኡ ተኣዊጁ ዘሎ ውግእ ከምቲ ናይ ኣብ ካልኦት ክልላት ዘለዉ ዓለም ለኻዊ ኣቓልቦ ከም ዘይረክብ፣ ከምኡ ድማ ኣብ ካልእ ዞባታት ሽምግልናን ዘተን ክእውጅ ከሎ ኣቢ ኣብ ናይ ኣምሓራ ክኸውን ከሎ ግን ብስቕታ ነቲ ህዝቢ ክቐፅዖን ክመቓቕሎን ከም ዝደሊ ዘሎ ካልእ እውን ኣብ መግለፂታት ናቱ ኣብ ዝሓለፈ እዋን እውን ኣቕሪበልኩም ነይረ። እቲ ዝኽተሎ ዘሎ ፖሊሲ ከመይ ጌርካ ነቲ ህዝቢ ከይባዛሕ፣ ከመይ ጌርካ ብጥሜትን ብኻልእን ፖለቲካውን ኢኮኖሚካውን ሓይሊ ናይቲ ኣምሓራ ተዳኽሞ። ሕጂ እውን እንተኾነ ኣብ ክልል ትግራይ ዝካየድ ዘሎ ፖለቲካ ነቶም ተወለድቲ ናይ ምዕራብ ትግራይ ናብ ቦትኦም ክምለሱ ከም ዘለዎም፣ ቅድሚ እቶም ተወለድቲ ትግራይ ተፈናቒሎም ዘለዎም ኣብ ቦትኦም ቅድሚ ምምላሶም ድማ ዝኾነ ሪፈረንደም ክግበር የብሉን እናበለ ጌታቸው ረዳ ኣብ ዝሓለፈ ተዛሪቡ ኣሎ። እዚ ድማ እቶም ተፈናቐልቲ ዝበሃሉ ዘለዉ ቀደም፣ ኣምሓሩ ድማ እንታይ እዮም ዝብሉ ዘለዉ? እቶም ቀደም ኣብ ግዝኣት ናይ ህወሓት ከሎ ካብቲ ክልል እቲ ካብቲ ዞባ እቲ ክፈናቐሉ ዝተገበሩ ኣምሓራ ኸ ክምለሱ ኣለዎም ድዩ ኣብቲ ሪፈረንደም ክኣትዉ? ስለዚ እቲ ዘረባ ግርግር ክኸውን ዝኽእል ምዃኑ እዩ ዝንገር ዘሎ። ነዚኣ ሃገር እዚኣ ድማ እያ ዝተረጋገት ሃገር፣ ቁጠባ ዘለዋ ሃገር፣ ምዕባለ ዘለዋ ሃገር እናበለ ምዕራባዊ ዓለም ብዛዕባ እዛ ሃገር እዚኣ ዝዛረብ ዘሎ። ክንደይ ዝተቐደደ ብኮ ዘለዋ፣ መፍትሒ ዘይረኸበ ፀገማት ዘለዋ ሃገር ክነሳ ግን ስቲል ብኸመይ ሸፊኖም ከም ሓንቲ ርግእቲ ሃገር ገይሮም ክሸጥዋ ይፍትኑ ኣለዉ። እዚ ድማ ምዕራባዊ ዓለም ተፈቲካ ፀገማትካ ሸፊኑ ብዝከኣለካ መንገዲ ክሕግዘካ እዩ ዝፍትን ዘሎ። ኣብ ቁጠባ ዘለዎም ፀገም ብርኡ እዩ ኣብ ዝገደደ ኩነታት እናኸደ ከሎ ግን ኣብዚ ዝሓለፈ ኣብዚ ሕጂ ለንቀነ እውን ኣብ ዱባይ ተኻይዱ ዝነበረ ተሳቲፎምሉ ኣብ ዝነበሩ እቲ ኢኮኖሚ ናቶም ሓገዝ ንኽረክብ ደገፍ ንኽረክብ ዝግበር ዘሎ ጎስጓስ ካልእ ነገር እዩ። ስለዚ I think we have to be careful። እቲ ናይ ምዕራባዊ ዓለም ዝበና ዘሎ ሓበሬታ ከመይ ከም ዝመስል ኩሉ ሰብ ክነቅሓሉ ዘለዎ ኩነታት መስለን። ፅንሕ ኢለ ክመልሰልኩም እየ። ኣብዚ ስምዕዎ እቲ ሪል ኢኮኖሚ ናቶም ከመይ ከም ዘሎ። አሁን ያልካት እናት ኢትዮጵያ ትልቅ የተረጋጋች ሶሪያን በመፈናቀል የቀደመች አይደለም? ኒርሊ የፈረሰች ሀገር አይደለች እንደ ኢትዮጵያ? ከየት አምጥተህ ነው ይሄንን ስቶሪ የምትነግረኝ? ነው ታሪክን ተወው። አሁን የታሪክ ግምገማ ላይ አይደለም ያለ ነው። ፊታችን የተጋረጠ ብሔራዊ አደጋን ነው እያወራን ያለ ነው። ንገረኝ፣ በአሁን ሰዓት ኢትዮጵያ ትልቅ የምስራቅ አፍሪካ ተጽዕኖ፣ ይህን የወያኔ ፕሮፓጋንዳ መልሰን ሪሳይክል ማድረግ የለብንም። አይደለንም፣ የፈረስን ሀገር ነን። ኢሳያስ ተቃውሞ ይኖረዋል፣ ምንም ጥርጥር የለውም። አምባገነን ነው። ማንኛውም አምባገነናዊ ስርዓት ተቃዋሚ አያጣም። ነገር ግን የማትፍቀው ሀቅ ኤርትራ ውስጥ በሺ የሚፈናቀል ሰው የለም። ሶሊድ የሆነ መንግስት ነው ይዟል ተቆጣጥሮ። ኮሪያ መንግስት ካልወደቀ የኢሳያስ አምባገነንነት ለምን ይወድቃል? ቢወድቅስ ለእኛ የሚተርፈን ምንድን ነው? ቀጥሎ So እንታይ እዩ ዝብል ዘሎ? እዚ ኸዓ ሓደ ካብቶም ሪዝነብል ዝኾነ ንኤርትራ ስለ ዝንእዳ ወይ ፅቡቕ ስለ ዝገልፃ ኣይኮነን። እቲ ሪያሊቲ ነቲ ክውንነት ከም ክውንነት ዝገልፆ እዩ። እንታይ እዩ ዝብል ዘሎ? ብሓፈሻ እታ ንዛረበላ ዘለና ኢትዮጵያ ካብ መዓልቲ ናብ መዓልቲ እናፈረሰትን እናዓነወትን እናወደቐትን ትኸይድ ዘላ ሃገር እያ። እንታይ ዘሸፋፍን ሓቂ ኣለና? እታ ኢትዮጵያ ትበሃል ውሽጣዊ ፀገማታ ክንዲ ጎቦ ዝኾነ ክትበታተን ትኽእል ሃገር እያ። ኤርትራ የስ፣ ኣብ ኤርትራ ዘሎ መንግስቲ፣ መንግስቲ ናይ ኢሳያስ ኣፈወርቂ ውልቀ መላኺ ክትብሎ ትኽእል፣ ንስልጣን ጨቢጡ ሒዙ ዘሎ ክትብሎ ትኽእል። ግን ኤርትራ ኣብ ውሽጣ ፋሕፋሕ ዝበለ ህዝቢ፣ ንሓድሕዱ ዝቃተል ህዝቢ የብላን። ድሓር ከዓ ናይ ኤርትራ ሕማቕን ፅቡቕን ንዓና ብኸመይ ይፀልወና? ምክንያቱ ኤርትራ ንኢትዮጵያ ከይዳ ዝገበረቶ ፀገም እውን ስለዘየለ፣ ኣነ ክውስኸሉ፣ ኤርትራ ንኢትዮጵያ ስግኣት ኣይኮነትን። ዝኾነ ስግኣት ፈጢራትሎም ኣይትፈልጥን እያ ኤርትራ። ኢትዮጵያ እያ ንኤርትራ ስግኣት። ስለዚ ውሽጣዊ ፀገሞም ክፈትሕዎ ስለዘይክእሉ ኩሉ ግዜ እንታይ ይጥቀሙ? ኤርትራ ምንጪ ናይ ፀገም ናይ ኢትዮጵያ ከም ዝኾነት ገይሮም ክሸጡ ይደልዩ። ምክንያቱ ብዋጋ ናይ ኤርትራ፣ ብሽም ኤርትራ እቲ ፖለቲካ ናቶም ከሰላስልዎ ስለ ዝደልዩ፣ ውሽጣዊ ኩነታቶም ክቆፃፀሩ ኣብ ዘይክእልሉ ግዜ ድማ ንኤርትራ ከም ወራር ክጥቀሙላ፣ ከፈራርሁ ኩሉ ግዜ ኢና ንሪኦ ንሰምዖን ዘለና። እዚ ድማ ቲዮሪ ኣይኮነን። ሕጂ ናብ ተግባር ካብ ካልኦት ዓለማት እንታይ ይቀድሑ ኣለዉ ድማ ክንርኢ ክንፍትን ኢና። ሓንሳብ ተፀኒሕኩም። አሜሪካ እጇን የማትሰበስብ ከሆነ የኢትዮጵያ እጅ አሜሪካ የሚደርስ መሆኑን ማሳየት አለብን። ይኖረም በዛ ደረጃ መገዳደር እንችላለን። በዓለም አቀፍ ፖለቲካማ ከአሜሪካ የተሻለ ተሰሚነት አለን። እንዴት? እንዴት? ዘር አጥፊና ኢትዮጵያ አይወዳደሩም። እሱ ግልጽ ነው። ቆይ ቆይ ቆይ፣ እንደዛ ነው። ይኸውልህ አፍሪካ ውስጥ እጅህን አትጠረው። ለምን ታጥረዋለህ? የዓለም አቀፉ ፖለቲካ የሚል ምንድን ነው? ኢትዮጵያ ስትደራደር እኮ ነው። አሁን አንተ ስትደራደር የምታደርገው ምንድን ነው? ኢትዮጵያ ጅቡቲ ላይ ተቀምጣ አንተ ካባና ላይ የማትገባበት ምክንያት የለም። ሀይቲ So ኢትዮጵያውያን ብፍላይ ካድረታት ናይ ኣቢ ጠቕላላ ተፀሊሎም ከም ዘለዉ፣ ውሽጣዊ ኩነታቶም ምፍታሕ ዘይከኣሉ ምስ ኣሜሪካ ይመጣጠሩ ኣለዉ። ንኣሜሪካ ከነፍርህ ንኽእል ኢና፣ ልዕሊያ ፅልዋ ክህልወና ክእል ብላብላ እዮም ዝብሉ ዘለዉ። ኣብ ካልእ ዓለማት ከይዶም፣ ኣብ ሃይቲ ከይዶም ገለ ክገብሩ ከም ዝኽእሉ፣ ብቐሊሉ ንኣሜሪካ ከይተዛረቡ ከለዉ ኣሜሪካ ትረጤ ጠጠው ተቢላቶም ብቕልውላው ክጠፍእ ትኽእል ሃገር ዘላቶ ኢኻ። ግን እንታይ እዩ ፈኸራ ናቶም ደረት ስለ ዘይብሉ፣ ብዛዕባ ኤርትራ ዝፍክሮ ዘይኮኑስ ፈኸራ ናቶም ክሳብ ክንደይ ጠገለ ዝሓለፈ ምዃኑ ንክትፈልጡ ኢለ እምበር ትርጉም ስለ ዘለዎ ኣይኮነን። ኣብዚኣ ሕጂ ኣብ ደቡብ ኣሜሪካ ዘጋጥም ዘሎ ኩነታት እዩ። And this is very important። ምክንያቱ ኢትዮጵያውያን ነዚ ኩነታት ናይ ኣብ መንጎ ጊያና and ቬኔዙዌላ ዝካየድ ዘሎ ኩነታት ሼር ይገብርዎ ኣለዉ። እስከ ንስማዕ እንታይ ኣጋጢሙ ዘሎ ኣብዚ ንእሽተይ ክንሰምዖ ኢና። You may not believe it, but it's possible that Venezuela will invade Guyana in a couple of months after this video is released. Let me tell you more about a possible war between the two countries. What would the consequences be and how would that affect the world? This scenario is quite possible to happen, and we can watch it unfold before our eyes in a few months, so I hope that I'm wrong here. The situation between Venezuela and Guyana is reaching a boiling point. They have a 124-year-long ongoing border dispute, where Venezuela claims two-thirds of Guyana. What happened there, and why is Venezuela maybe going to invade? So ከምዚ ትርእይዎ ዝፀናሕኩም እዚአን ክልተ ሃገራት ጎረባብቲ እየን። እታ ቬኔዙዌላ ትበሃል ብዙሕ ሃብቲ ናይ ነዳዲ ዘለዋ ሃገር እንዲያ፣ ግን ይኣኽለንን ተመስገንን የለን። እታ ጊያና ትበሃል ከዓ ንእሽተይ ሃገር እያ። ሓደ ንነዊሕ ዓመታት ዘከራኽር ዶብ ነይርዎም። ኣብቲ ዘከራኽር ቦታ ድማ ነዳዲ ተረኺቡ ኣሎ። ኢማጂን ናው። ሕጂ ብቐዳማይ ሪፈረንዱም ገይራ ቅድሚ ቅሩብ ትለይ እቲ ኣብ ስልጣን ዘሎ ፕሬዚደንት ናይ ቬኔዙዌላ ማዱሮ ዝበሃል ኣብቲ ስልጣን ነዊሕ ፀኒሑ እዩ። ኣብ ህዝቢ ድማ ብዙሕ ደገፍ የብሉን። ኣሜሪካ እውን ብዙሕ እገዳ ገይራትሉ ነይራ። እታ ሃገር ድማ ካብ ኣዝያ ፅቡቅ ቁጠባ ዝነበራ ዓነውነው ዝበለት እያ። ቅድሚኡ ሓደ ንነዊሕ ዓመት መራሒ ነይርዋ ቻቬዝ ዝበሃል ውሩይ ዝነበረ፣ እታ ሃገር ድማ ብቁጠባ ብዙሕ ሃብቲ ዝነበራ፣ ብዙሕ ነዳዲ ስለ ዝነበራ፣ ድሒሩ ግን ብርቱዕ እገዳ ናይ ኣሜሪካን ናይ ምዕራባዊ ዓለምን ስለ ዝወረደ እቲ ቁጠባ ኮምፕሊትሊ ዝለመሰ ቁጠባ ነቲ ዘለዎም ፀጋ ከም ዘይጥቀሙ ዝገበርዎም እዮም። እቲ ስልጣን ድማ ካብ ቻቬዝ ናብዚ ማዱሮ ምኽትሉ ዝነበረ ሰጊሩ። ኣብዚ እዋን እዚ ድማ ምርጫ ስለ ዘለዎም ኣብዚ ቀረባ ኣብቲ ምርጫ ድማ ክምረፅ ስለ ዝደሉ ዘሎ እንታይ ይገብር ኣሎ? ሓድሽ ጎስጓስ ገይሩ፣ ሪፈረንደም ገይሩ፣ እቲ ህዝቢ ድማ ውሑድ ህዝቢ ዝተሳተፈ ክነሱ ኣብቲ ሪፈረንደም ነታ መከራኸሪ ዝነበረ ቦታ ሕጂ ድማ ነዳዲ ተረኪብዎ ኣሎ ወይ ከዓ ፀጋታት ኣለዎ ዝበሃል ዘሎ ብወታደራዊ ሓይሊ ክቆፃፀርዎ ከም ዝደልዩ ዘለዉ እዩ። Listen a little bit። እቲ ኩነታት ግን ምስዚ ኢትዮጵያውያን ዝሓልምዎ ዘለዉ ከምዚ ናይ ምግባጥ ሕልሚ ዘለዎም ሃገራት ነዚ ዝከታተልዎ ዘለዉ እዮም። ዓለም ለኻዊ ሕጊ ከ እንታይ ይብል ከዓ ክንርኢ ኢና። Guyana. What happened there and why is Venezuela maybe going to invade? The region in question is called Essequibo, which runs along the Essequibo River, splitting Guyana in two. The area is about the same size as my home country of Bulgaria. Not many people live there, in Guyana, I mean. 125,000 people live in the Essequibo province. It would be too costly, with a naval invasion of the capital, Georgetown, being too costly as well. In 1814, the Netherlands gave their colony of Guyana to the United Kingdom. The story on how this happened is complicated and it doesn't matter for this video, so I'll not waste your time. What is more important is that the treaty didn't define a western border. This is why Britain sent one explorer to the ground to officially create a border. The explorer came up with the Schomburgk Line, which is the border between Venezuela and Guyana up until today. The problem? One word: oil. Located underneath the seabed, it has discovered that Guyana has quite a lot of oil. So again, እቲ ጉዳይ፣ እቲ ታሪክ፣ ኣመፃፅኣ ሂስትሪ ናቶም ብዙሕ ኣገዳሲ ይኮነ ንዓና። ኣብዚ እዋን እዚ ነቲ ቴንሽን ወይ ከዓ ነቲ ናዕቢ ዝፈጥር ዘሎ፣ ኣብቲ ቦታ እቲ ነዳዲ ተረኺቡ ኣሎ። ኣብቲ ባሕሪ ናይቲ በቲ ዶብ ኬድካ ማዕረ እቲ ሃገርካ ማዕሪኡ እንዲ ናይ ባሕሪ ብፅሒት ዘለካ ድማ ኣብትን ብፅሒት ናይ ጊያና ዘሎ ነዳዲ ተረኺቡ ኣሎ። ኢቭን ኣብቲ ዘሰሓሕብ ዘሎ መሬት እውን ወርቂ ኣሎ። ስለዚ እዚ ከምዚ ዓይነት ፀጋታት፣ እቲ ነዳዲ ዝያዳ መን እዩ ዝደፍኣሉ ዘሎ እንተኢልና፣ ኣሜሪካ እውን ኢድ ኣለዋ ኣብዚ ኩነታት እዚ። ምክንያቱ ብዚ ኩነታት ናይ ኣብ ሚድል ኢስት፣ ማእከላይ ምብራቅ ዘጋጥም ዘሎ፣ ኣብ ሳውዲ፣ ከምኡ እውን ስዑዲ ዓረብ ምስ ኣሜሪካ ዝምድና ፐርፌክት ኣይኮነን ዘሎ። ካብ ምስ ኣሜሪካ፣ ምስ ቻይና ዘለዋ፣ ምስ ራሻ ዘለዋ ዝምድና እናሓየለ ይመፅእ ኣሎ። ከምኡ እውን ኢራን፣ UAE እውን ሓይሎም ኣለዉ። ስለዚ እቲ ናይ ነዳዲ ዕዳጋ ንክቆፃፀርዎ ፀገም ኣለዎም። ብፍላይ ኣብ ግዜ ኣብ መርሕነት ናይ ጆ ባይደን ነቲ ዕዳጋ ናይ ነዳዲ ንከረጋግኡ ኣብ ዝፈተንሉ ዓቕሚ ከም ዘይብሎም ተረዲእዎም ኣሎ። ኣሜሪካ ንቁጠባ ዝኸውን እኹል ነዳዲ ኣለዋ። ንቁጠባ ናይ ዓለም እንተዘይ ተረጋጊኡ ግን ኣሜሪካ ትፅሎ እያ። ምክንያቱ ቁጠባ ናይ ዓለም ንኣሜሪካ እውን ስለ ዘገድሳ። ስለዚ ነታ እገዳ ጌራትላ ዝነበረት ቬኔዙዋላ ተመሊሶም ነቲ እገዳ ኣልዮም ናብ ምፍራይ ነዳዲ ንክትኣቱ እውን ክሕግዝዋ ይደልዩ ኣለዉ። ስለዚ እዚ ነዳዲ ተረኪቡ ዘሎ ምናልባት ምስ ኣሜሪካ ርክብ ገይሮም ስለ ዘለዉ ድዩ እንታይ፣ እዚ ኩነታት እዚ ኣሜሪካ እንታይ ክትፃወት እያ ኣብዚ ኩነታት እዚ ብዙሕ ሰብ እዩ ዝዕዘቦ ዘሎ። እታ ጊያና ትበሃል ኣዝያ ውሑድ ህዝቢ ዘለዋ፣ ከባቢ ሚልዮን ዘይበፅሕ ህዝቢ ዘለዋ እያ። ስለዚ ብወታደራዊ ሓይሊ ክትቆፃፀራ ኣይትኽእልን እያ። ብሬሾ ወይ ከዓ ብኩነታት ተሪኻዮ ህዝቢ ኢትዮጵያን ህዝቢ ኤርትራን ከምኡ ድማ እዚ ናይ ጊያናን ናይ ቬኔዙዌላን ተመሳሳልነት ኣለዎ። ሓንቲ ኣብዚ ክጠቕስዋ ዘይደልዩ ግን ህዝቢ ኤርትራ እንታይ ዓይነት ወታደራዊ ዓቕምን ብቅዓትን ከም ዘሎ ኣብ ታሪክ ኣይገልፅዎን እዮም ምዕራባውያን። ኣብዚ ቪድዮ እዚ እውን ይገልፆ እዩ። ኣገይን እቲ ውግእ ኢትዮጵያ ክትገብር ትኽእል እያ ብላብላ ዝብል ኣብ ድሕሪት ክፋል እውን ኣለዎ፣ ይጠቕሶ እዩ። ነዚ ኩነታት እዚ ኣብ ተመሳሳልነት ከም ዘለዎ ገይሮም ሪፈረንደም ከዓ ገይሮም ኣለዉ። ኣብዚ ኣገይን ብዲሞክራሲ ህዝቢ ነቲ ወራር ከም ዝድግፎ ሪፈረንደም ገይሮም ኣለዉ። እቶም ቬኔዙዌላ እቶም ክወሩ ዝደልዩ ዘለዉ ህዝቢ እዮም ሪፈረንደም ዝገብሩ ዘለዉ። ንእሽተይ ክንሪኣ እሞ ናብቲ ካልና ክንሰግር ኢና። Even more than the actual war itself. The simple reason for that is, according to how the world replies, other nations could think of a possible expansion. For example, if the world doesn't punish Venezuela and just protest the invasion online, then I bet Serbia will think of invading Kosovo, since the West will just spam the internet with hashtags. Tensions between North and South Korea are also rising, but I doubt anything serious would come out of that region, at least not right now. Speaking of the region, China invading Taiwan is also a possibility, but I very much doubt that would happen. For sure, the world is going to become more unstable, with maybe another conflict sparking in the near future. Ethiopia invading Eritrea is another possible war that could occur. ኣገይን ትሪእዎ ኣለኹም እቲ ኩነታት ተመሳሳልነት ብዘለዎም ምክንያታት እቲ ዓለም ለኻዊ ሕጊ ስለ ዘይሰርሕ ዘሎ ኢንተርናሽናል ቦርደርስ ክጠሓስ ስለ ዝኽእል ሓደ ካብኡ ድማ ኢትዮጵያ ነዛ ቪድዮ ነዚ ኩነታት እዚ ብተደጋጋሚ ሼር ክገብሩ ኣብ ትዊተር ስለ ዝረኣኹ መንግስቲ ከምኡ ፕላን ኣለዎ ማለት ኣይኮነን። ግን ኣገይን ህዝቢ ኤርትራ ብዙሕ ንቅሓት ከም ዘድልዮ ኣብዚ እዋን እዚ ምፍላጥን ምግንዛብን ከድልየና እዩ። ግን ንሕና ህዝቢ ኤርትራ ብናይ ኢትዮጵያ ድንጋፀ ወይ ብናይ ኢትዮጵያ እንታይ ሽሙ ዘይኮነ ህዝቢ ኤርትራ ብናቱ ኩነታት ጥራይ እዩ ከብል ዘለዎ። ህዝቢ ኤርትራ ድማ ኣብ ህዝቢ ኤርትራ እዩ ክኣምን ዘለዎ እየ ዝብል። ሕጂ ኣብዚ ሓንቲ ናይ ተጋሩ ቪድዮ ኣላትኒ፣ ድሕሪኡ ኣብ ናይ ኤርትራ ክንሰግር ኢና። Let's continue። ኣብዚኣ ሓደ ሓደ ግዜ እቲ ቪድዮታት ስታክ ገብር እዩ። This is because Ethiopia is landlocked and they desperately need access to the sea and global trade. Eritrea used to be part of Ethiopia up until 1993, when they declared their independence and fought a war over it. ጉጅለ ኣብ በዓቲ ኮይኑ ሰራዊት ኤርትራ ይወረካ ኣሎ እዩ፣ ማዕፆ ተለይተረፈ ይነቅለ ይብል። ንሕና ኣይረአናን። እዚ ኢለ መስተኻኸሊ እንትን ክወሃብ ኣለዎ። ስለዚ እዚ ኤርትራ ኣነ ይወረና እዩ፣ መከላኸሊ ሰራዊት ይወረና ኢለ ሰሚዕኩሞ ዶ? ህዝቢ ኢትዮጵያ ሲ ይውረር ከም ዘሎ፣ ከምዚ ኤርትራ ከምዚ ጌራትካ ከምዚ ሰሪቓትካ ክበሃል ከሎ ኣብ ዘረባ ንሰምዕ ኢና ኢሉ። ኣብ ሪያሊቲ ግን ተራእዩ ዘይፍለጥ ኩነታት ምዃኑ። Let me redo ነታ ቪድዮ ሓደ ሓደ ግዜ ከምኡ ስለ ዝገብር፣ let's continue። ጉጅለ ኣብ በዓቲ ኮይኑ ሰራዊት ኤርትራ ይወረካ ኣሎ እዩ፣ ማዕፆ ተለይተረፈ ይነቅለ ይብል። ንሕና ኣይረአናን። እዚ ኢለ መስተኻኸሊ እንትን ክወሃብ ኣለዎ። ስለዚ እዚ ኤርትራ ኣነ ይወረና እዩ፣ መከላኸሊ ሰራዊት ይወረና ኢለ ኣነ ኣይሓስብን። ኣይረአኹን እውን፣ ኣይረአኹን እውን ክዛረብ ኣይደልን። ነገር ግን እዚ ሓበሬታ እዚ ናብቲ ሕብረተሰብ ልሒሙ ስለለሎ፣ ልሒኹ ስለለሎ፣ ምዝባዕ ይፈጥር ስለለሎ፣ እዚ መብርሂ ክወሃበሉ ኣለዎ። ክወርር እውን የብሉ። ንምንታይ? ኣሕዋት ኢና ንሕና። ህዝቢ ኤርትራ ንኣና ክወረና የብሉ። ዝቐደመ ቁስሊ ኣለና ናይ 90 ዓመተ ምህረት። እቲ ቁስሊ እሱ ክንሕክም ርክብ ብሰኸበር ዶክተር ኣብይ ኣሕመድ ዝተጀመረ እዚ መልእኽቲ መዓስ ዝወፀ እዩ? ዕለት 12 ወርሒ 6 2022 ዝወፀ እዩ። ስለዚ እዚ ከምዚ ዓይነት ቪድዮ ዘቕርበልኩም ዘለኹ ህዝቢ ኤርትራ በቲ ናይ ተጋሩ ምስክርነት ክፈልጥ ስለ ዘለዎ እዩ። 10 ግዜ ኣብዚ ሶሻል ሚድያ ናትና ኤርትራውያን እና ዝብሉ ዘውፅዎ ፕሮፓጋንዳ ናይ ተጋሩ፣ ከምኡ ድማ ናይ ተጋሩ ፕሮፓጋንዲስትስ ዝጥቀምሉ ኤርትራ ከምዚ ገይራ፣ ከምዚ ገይሮም ዝብልዎ ብቋንቋ ናይ ተጋሩ እቲ ምስክርነት ክንሰምዖ ስለ ዘለና ኩሉ ግዜ ከምፅኣልኩም ክፍትን እየ። Listen to it carefully. መረ ናይቲ ለውጢ ሓይሊ ክልቴና ህዝቢ ሓደ ኮይንና ኢንተግሬት ጌርና ናይ ኢኮኖሚ ምትእስሳር ፈጢርና ናይ ፖለቲካ ምትእስሳር ፈጢርና ምብራቕ ኣፍሪካ ልሐሸ ናይ ፖለቲካ ሃዋህው ክህሉ ኢና ንሕና ንደሊ እምበር ህዝቢ ኤርትራና ትማሊ ዝሰኸሩ ሰባት ዝፈጠርዎ ደም ላሃሎ መሊስና ከዓ ሕዚ ከምኡ ክግበር ኣይፅበን ክኸውን እውን የብሉን ዝብል እምነት ኣለኒ። ሁለተኛ ሚሳኤል ተተኩሶባቸዋል እኮ። ሚሳኤል ተኩሶ የጋበዘው ህወሓት እኮ ነው። ምንድን ነው ማድረግ ያለበት? እንደ አንድ ሉዓላዊት ሀገር እኛ አሁን ሱዳን ብትተኩስብን ዝም ልንል ነው? ወይ ኬንያ ብትተኩስብን ዝም ልንል ነው? እንዴት ነው? ቀኝን ሲመታ ግራህን ስጥ የሚል እኮ ህግ የለም፣ መንግስት የለም። ኣብ ትግራይ ዘለዋ ኣፅዋር ኣብ ልዕሊኦም ክነፍስሰን ኢና። ናይ ሚሳይል መጥቃዕቲ ጌርና ኣለና። ኣብዘን ቀፀልቲ ክልተ ሰለስተ መዓልቲ እውን ኣብ ውሽጢ ኤርትራ ኮነ ኣብ ውሽጢ ካልኦት ከባቢታት ኢትዮጵያ፣ ባህር ዳርን ጎንደርን ሓዊስካ፣ መጥቃዕትታት ክንቅፅል ናይ ሚሳይል መጥቃዕቲ ጌርና ኣለና። የኤርትራ ወታደር ገባ። ነግሬ ሁለት እሱ ነው። ሶስተኛ ያ ድንበር የሚጠብቀውን የነበረ ሰራዊት ተመቷል። ማን ድንበር ይጠብቅልናል? እንደውም ኤርትራኖች እኮ ጥሩዎች ናቸው። እንደው እኛ 20 ዓመት እንደበደልናቸው በደል እንደው ቂም ይዘው ቢፈጽሙ ትግራይ ውስጥ ትግራይን ህዝብ በዘር ማጥፋት ይችሉ ነበር። ግን ይህ አሁን የሚያወሩት ያለ ጄኖሳይድ አካሄዱ፣ እንዲያደረጉ እንዲያደረጉ የሚለው በሙሉ ውሸት ነው፣ ውሸት ነው። እዚ ትሪእዎ ዘለኹም ሊላይ ሃይለማርያም ዝበሃል member of Transitional Tigray Administration ኣብቲ ግዜ ውግእ ዝነበረሉ ኣመሓዳሪ ናይቲ ትግራይ ካብ ዝነበሩ እዩ። ስለዚ እንታይ ዝብል ዘሎ፣ ኤርትራውያን መጀመርያ ብሚሳይላት ተኩሶም ከምቲ ካብ ኣፎም ትሰምዖ ፀናሕኩም ተደጋጋሚ ታሪክ ስለ ዝኾነ እዚ ነፍሲ ወከፍ ሰብ ክፈልጦ ኣለዎ። ባዕሎም ብቴሌቪዥን ኣዊጆም ሚሳይላት ንትኩስ ከም ዘለና ኢሎም ነቲ ውግእ ከም ዝዓደምዎ ኢንተርናሽናላይዝ ከም ዝገበርዎ። ስለዚ ህዝቢ ኤርትራ እምበሺ ከማን በቲ ዝነበሮ ወፅዓ ን20 ዓመት ኣብ ዶብ ኮፍ ከም ዝብል ብዙሕ ግዜ ድማ መጥቃዕቲ ኣብ ውሽጢ ኤርትራ ኮፍ ኢሉ ዝነበረ ሰራዊት ናይ ኢትዮጵያን ናይ ትግራይን ንዕኡ ከማን ሓሲቡ መፅዩ ብዙሕ ህልቂት ክፍፅም ሕነ ክፈዲ ምኻለ ነይሩ፣ ግን ከምኡ ኣይገበረን። ባዕልኻ ንውግእ ዝዓደምካዮ እስኻ ኣብ ውግእ እቲኻ ድማ ክትስዕር ከለኻ ወተሃደር ናይ ትግራይ ከም ዝሰዓረ፣ ክትህረም ከለኻ ግን ሲቪል ናይ ህዝቢ ትግራይ ከም ተሃረመ ጌርካ ምዝራብ ግን እዚ ንክልቲኡ ህዝቢ ከናብር ዝኽእል ከም ዘይኮነ ትግራዋይ ባዕሉ ይነግረና ኣሎ። ክምለሳ ኢና እዚኣ ንእሽተይ ከም ኩሉ ግዜ ግን ከም ኤቪደንስ ኣንጻር ኤርትራ ዝግበር ካምፔይንስ እዚ ድማ ህዝቢ ኤርትራ ኣነ ቀንዲ ዘገድሰኒ ህዝቢ ኤርትራ እዩ። ምክንያቱ ዓለም ለኸ ኢንተርናሽናል ኮሚኒቲ ንህዝቢ ኤርትራ ወይ ከዓ ነቲ ናይ ኤርትራ ታሪክ ክኣምኖ ይደልን እዩ። ብቅልፅምናን ብሓድነትናን ጥራይ ኢና ክንሓልፎ ንኽእል። መጀመርያ ቅልፅም ናይ ህዝቢ ኤርትራ ሓድነቱ እዩ። ክደግመልኩም እየ። እቲ ቀዳማይ ዘይሰዓር ኣፅዋር ናይ ኤርትራ ወይ ከዓ ቅልፅም ናይ ኤርትራ ሓድነት ናይቲ ህዝቢ እዩ። ስለዚ we need to understand እቲ ቀንዲ ሓይልና ምስጢር ሓይልና ኣበይ ከም ዘሎ ክንፈልጥ ኣለና። ከምቲ ኣብ ቅዱስ መፅሓፍ ሓደ ሓያል ዝነበረ ሳምሶም ዝበሃል ሓይሉ ኣበይ ነይሩ? ኣብ ፀጉሩ እዩ ነይሩ። ስለዚ ምንጪ ናይ ሓይልኻ ኣበይ ከም ዘሎ ክትፈልጥ ኣለካ። ምንጪ ናይ ሓይሊ ህዝቢ ኤርትራ ድማ ኣብቲ ሓድነቱ እዩ። እታ ቀንዲ ንሳ ምዃና ፈሊጦም እዮም ንዓ ከጥቅዕዋ ዝፍትኑ ኩሉ ግዜ። ንዓ ድማ ኢና ክንምክት ዘለና። ስለዚ ቀዳማይ ክንእምኖን ክንሰርሓሉን ዘለና ናብ ውሽጣዊ ሓድነትና እዩ። ምክንያቱ እቶም ካልኦት ሓጊዞምና ኣይፈልጡን፣ ረዲኦምና ኣይፈልጡን፣ ተረዲኦምና ኣይፈልጡን እዮም። ስለዚ ዓለም ብኸመይ እያ ትርዳእካ? ሓያል እንድሕር ኮይንካ ጥራሕ ትርዳእካ ናይ ሎሚ ዓለም። ብፍላይ ንጓዓዞ ዘለና መድረክ ድማ ናብ ሕጊ ናይ ጫካ ዓይነት እዩ። ምክንያቱ ቀደም ሓደ ኦርደር ኣሜሪካ ዝበለቶ እንዲ ዝኸውን ነይሩ። ሳምሃው ግን ኣሜሪካ ነቲ ኢንተርናሽናል ሕጊ ተፅድቆ ነይራ። ኣብዚ እዋን እዚ ግን ኣሜሪካ ቀዳማይቲ ጠሓሲት ናይቲ ኢንተርናሽናል ሕጊ ስለ ዝኾነት ንሳ ዓለም ለኻዊ ሕጊ ክትገብር ኣይትኽእልን እያ። That's why እታ ከርእየኩም ፀናሕኩ ቪድዮ። ኣብዚ እዋን እዚ ሃገራት ምስቲ ናይ ኣሜሪካ ዝንቡዕ ፖሊሲ ትኽተሎ ዘላ ኣብ ዲቕ ዝበለ ውግእ ናይ ዩክሬን ከምኡ ድማ ኣብ እስራኤል ኣትያ ስለ ዘላ ኣብዚ እዋን እዚ ዲስትራክትድ ኮይና ስለ ዘላ ካልኦት ሃገራት ነቲ ሃጓፍ ተጠቒመን ውግእ ክእውጃ ይኽእላ እየን ዝብል ትንተናታት እናንሃረ ይመፅእ ኣሎ። ስለዚ እዚ ከም ግምት ጌርና ክንሪኦ ኣለና። ኣብ ሓድነት ህዝቢ ኤርትራ ድማ ኣተኪርና ክንሰርሕ ኣለና። ሕጂ ክልተ ቪድዮታት ሼር ከገብር እየ። Look through 12 of the ones that it wasn't that. እዚ ሓደ ሰብ እዩ ብዛዕባ ኤርትራ ሓንቲ መፅሓፍ ፅሒፉ። ብዛዕባ ኤርትራ እንታይ ዓይነት ተመክሮ ከም ዘለዎ ክዛረብ ከሎ ስምዕዎ፣ ነዊሕ ይዛረብ፣ ግን ክሰግሮ እቲ ኣብ መጀመርያ ብዛዕባ ካልእ ስቶሪስ ናቱ ስለ ዝዛረብ ንእሽተይ ክፋል ናቱ ክንሰምዕ ኢና። ካልኣይቲ ቪድዮ፣ ሰለስተ ቪድዮታት፣ ኣርባዕተ ቪድዮታት እውን ኣለዋኒ ከምዚ ዓይነት ዝመስላ፣ ኩላተን ድማ ብዛዕባ ኤርትራ ንፍተዎ ንጽላዮ ፊድባክ እዩ፣ ክንሰምዖ ክንክእል ኣለና። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል ለስና። I think the kind of the local Chinese, the community I'm living with are much more interesting, and their stories are much more interesting, and I'd rather have the characters tell their stories. And so the kind of the book I didn't really feel was the one I wanted to write, and she probably didn't think it was the one she wanted to publish. Anyway, came to my next book, and today's choice is Ciao Asmara. Now, this is the next book I wrote, but it wasn't published for a number of years, and it wasn't published partly, and this was a lesson in publishing. My first book was about China, which was starting to become trendy. Films like So እዚኣ ጽንሕ ኢልና ክንሰምዓ ኢና። እቲ ስቶሪ ግን ካብቲ ንሱ ዝብሎ ዘይኮነስ ኮንቴክስት ክበኩም ወይ ከዓ ባክግራውንድ ናይቲ ካበይ መፂኡ እዩ ከምኡ ዝብል ዘሎ። ብዛዕባ ኤርትራ ኣብ ኢንተርነት እንተኣቲኹም ወይ ኣብ CNN፣ ኣብ BBC ወይ ኣብ ገለ ሜይንስትሪም ሚድያ ብዛዕባ ኤርትራ እንታይ ዓይነት ሓበሬታ ኢኹም ትረኽቡ? መጀመርያ ብዛዕባ ኤርትራ ኔጋቲቭ ሓበሬታ ኢኹም ትረኽቡ። ስለምንታይ እስከ? ስለምንታይ ብዛዕባ ኤርትራ ኔጋቲቭ ሓበሬታ ዝያዳ ይወፅእ እንድሕር ኢልኩም፣ ብዛዕባ ኤርትራ ኣወንታዊ ወይ ፖዘቲቭ ሓበሬታ እንተውፂኻ ብእንግሊሽ ማለት እዩ ዘንብቦ የለን፣ ዝግደሰሉ ሰብ የለን። ስለዚ እቶም ዝፅሕፉ፣ እዚ ሰብ እዚ መፅሓፍ ብዛዕባ ኤርትራ ኣብ ኤርትራ ስለ ዝነበረ፣ ብፍላይ ድማ ኣብ ከተማ ከረን ስለ ዝነበረ፣ ኣብቲ ናይ ኤርትራ ድሕሪ ናፅነታ ምርካባ ብዙሕ ተመክሮ ናይ ኤርትራ ኣለዎ። እታ መፅሓፍ ምፅሓፈ ግን እንታይ ኣጋጢምዎ? ነታ መፅሓፍ ፓብሊሽ ክገብራ ወይ ከሕትማ ዝደሊ ፓብሊሸር ከም ዘየለ፣ ንዓ ኤዲተር ዝኾነ ይኹን ነታ መፅሓፍ ክቐርባ ዝደሊ ሰብ የለን። ምክንያቱ ብዛዕባ ኤርትራ እሞ ከዓ ብዛዕባ ኤርትራ ኣወንታዊ ፖዘቲቭ እንተፅሒፍካ ኣብ ዓለም ለኻዊ ዕዳጋ ጠለብ የብሉን፣ ተገዳስነት የብሉን፣ ዝደልዮ የብሉን። ስለዚ ሓደ ሓደ ግዜ ብዛዕባ ኤርትራ እቲ እንኮ ዝሽየጥ ሓበሬታ ኔጋቲቭ ሓበሬታ እንተኮይኑ፣ ኤርትራ ከምዚ እዩ፣ መንግስቲ ኤርትራ ከምዚ እዩ፣ ከምዚ ሕማቕ ኣለዎ፣ ከምዚ ዓይነት ክፋእ ኣለዎ እንድሕር ኢልካ ጥራይ እዩ እቲ ሚድያ ኣቓልቦ ዝበካ። እዚ ከዓ ውራይ ኢሉ ዲዛይን ዝኾነ ሓበሬታ እዩ። ስለዚ ብዛዕባ ኤርትራ ፖዘቲቭ ክፅሕፉ ዝኽእሉ ወይ ክብሉ ዝኽእሉ ፀዓዱ ስለ ዘየለዉ ኣይኮነን። ኢቭን እንድሕር ኢሎሞ ዝርእዮን ዝሰምዖን የለን። እዚ ሰብ ድማ ነዛ መፅሓፍ እዚኣ ንነዊሕ እዋን ዝኾነ ሰብ ኣቓልቦ ክባ ኣይከኣለን፣ ክሕትመለይ ዝኽእል ኣይነበረን ኢሉ ታሪኹ ይነግር ኣሎ። እዚ ከዓ ንፍተዎ ንፅላዮ እቲ ሪያሊቲ እቲ ክውንነት ኣብዚ ዓለምና ዘሎ ከምኡ እዩ። እዚ ሚድያ ናይ ዓለምና ብዛዕባ ኤርትራ ሕማቕ ረኺበ ኣለኹ እንድሕር ኢልካዮም ፕላትፎርም ክቡኻ ክእሉ እዮም። መንግስቲ ኤርትራ ፅቡቕ እዩ ወይ ከምዚ ፅቡቕ እዩ ወይ ኣብ ኤርትራ ፅቡቕ እዩ፣ ሃገር ኤርትራ ከምዚ እዩ፣ ታሪክ ናይ ኤርትራ ከምዚ እዩ እንድሕር ኢልካ፣ እዚ ኩሉ ታሪክ ናትና፣ እዚ ኩሉ ታሪክ ናይ ሰውራ፣ መግለፂ ዘይርከቦ ጅግንነት፣ I don't know፣ ኣብ ታሪክ ናይ ኣፍሪካ እቲ ዝሓየለ ተኣምራታዊ ቃልሲ ዘለዎ ብዙሕ ጅግንነት ኣንፃር ኢትዮጵያ ጥራይ ዘይኮነስ ከም ኣዝዩ ሓያል ናይ ኣፍሪካ ሓያል ሰራዊት ዝበሃል ጥራይ ዘይኮነስ ኣሜሪካ ትድግፎ ዝነበረት፣ ራሻ ትድግፎ ዝነበረት፣ ኮርያ ትድግፎ ዝነበረት፣ ጀርመን ዝድግፎ ዝነበሩ፣ እስራኤል ትድግፎ ዝነበረት፣ ኣንፃር እዞም ኩሎም ሰባት ብዘይ ዝኾነ ይኹን ናይ ወፃኢ ሓይሊ ታሪክ ንዝሰርሐ፣ ነዚ ታሪክ እዚ መፅሓፍ ክሓትመ እንተኢልካ nobody cares about it, nobody really cares about it። ስለዚ ስለምንታይ ከም ዝኾነ ድማ እዚ ይገልፀልኩም ኣሎ። Listen now. Raise the Red Lantern were coming out, and people were interested in China. Eritrea, no one has been interested in Eritrea, perhaps for Eritrea's entire history. The story of Eritrea in brief, and this was where, so I was working with VSO, Voluntary Service Overseas. I did 2.5 years in China, and then I went to Eritrea and did 2 years' work there. And they'd had a 30-year war of independence from Ethiopia. A third of the population had grown up in refugee camps in Sudan. Education in their native language had been banned under the Ethiopian regimes. And so once Eritrea got its independence from the longest war of the 20th century, all tied up with the famine and all that kind of stuff, there was a huge backlog of people who needed education. And so VSO was helping to cover that. I was one of the team in Eritrea's second city, Keren, teaching English to sixth and seventh graders. I haven't even got onto the book yet. And so there was so much in Eritrea's story that I wanted to tell because it seemed kind of so important. But Eritrea being Eritrea, no one was particularly interested. And so this book languished. And this book kind of, I taught myself to write, having published, you know, my teenage diaries. I was like, okay, this is going to be kind of literature, which is why I want to write. And so I So እንታይ ዝብል መምህር እዩ ነይሩ ኣብ ኤርትራ፣ ኣብ ከረን ካብ መምህር ነይሩ። ምናልባት ዝመሃረኩም ሰባት ክትህልዉ ትኽእሉ ኢኹም፣ ትዝክርዎ ትኾኑ ትኽእሉ ኢኹም። ስለዚ መምህር ከሎ ነቲ ተመክሮ ናቱ ኣብ ኤርትራ ዝነበረ፣ ነቲ ኩሉ ቃልሲ ናይ ህዝቢ ኤርትራ፣ ነቲ ኩሉ ታሪክ ናይ ህዝቢ ኤርትራ ንዕኡ ኣብ ሪል ታይም ኮይኑ ዝረኣዮን ዘስተማቐሮን ኣብቲ ኣጋ ናጽነት ከዓ ስለ ዝነበረ ኩሉ እቲ ኩነታት ዝፈልጦ ዝነበረ እዩ። ነታ መጽሓፍ ግን ዝኾነ ኣቓልቦ ኣይረኸበትን ነይራ። ኣብ መወዳእታ እንታይ ዝብል ኣብዚ ኣጋ መወዳእታ ሕጂ ኣብዚ ቀረባ And it got published and it got shortlisted for the, you know, I thought brilliant and sent off, and it got published and it got shortlisted for the Thomas Cook Travel Book Award. So fantastic. So that was a great kind of reward for So ድሕሪ ነዊሕ ነታ መጽሓፍ ፓብሊሽ ዝገብራ ወይ ዘሕትማ ሲና ድሕሪ ምንባሩ፣ ድሕሪ ክንደይ ትዕግስቲ ገይሩ ስለ ተጸበየ፣ ኣብቲ መጀመርያ ተስፋ ቆሪጹ ነይሩ። ምኽንያቱ ገለ ካብተን ቀዳሞት መጽሓፍቱ ስለ ዝነበረት ዕድል ኣይረኸበትን። ስለዚ ከም ጸሓፋይ ድማ መጽሓፍካ ዝጸሓፍካዮ ዘሕትማን ዝገዝኣን ተሲና ዝገደደ እዩ፣ ክንደይ ግዜ ዘጥፋኻሉ። ስለዚ እንታይ እዩ ዝብል ዘሎ? ናይ ኤርትራ ጉዳይ ከቢድ ከም ዝኾነ፣ እዚ ድማ ነቶም ጸሓፍቲ ናትና፣ ኣሕተምቲ ናትና፣ ከምኡ እውን ናይ ኤርትራ ነገር ንዝገብሩ ክንደይ ጸገማት ከም ዘጋጥሞም እዩ ዝገልጽ ዘሎ። ካልኣይቲ ስቶሪ ናትና ድማ ኣብዚ ራዩ ተመሳሳሊ ብኻልእ ባክግራውንድ ድማ ራዩ። ፕሊስ ላይክ ግበሩ፣ ሰፖርት ግበሩ። ደስና Colomb, he went to Eritrea and he had a discussion with the President Afwerki. And Afwerki said, "Come and see. If you want to judge, come and see." Even when there is a lot of disinformation, how do you tell the truth? I would have hypothetically liked to invite everyone and say, "Seeing is believing. Come and see." In a period that the West is on a decline, and we see the global South growing, and Eritrea is plays a great role in that. And we see that because in Africa, the prestige of the President Afwerki is great. So እዚ ኣብዚ ዝሓለፈ እዋን ኣብ ብራስልስ ዝተገበረ በታ ሚርያም ፎን ሪዝን ትበሃል ፕሮፌሰር ኣብ ሆላንድ ዘላ፣ ኣንጻር ኤርትራ ብዙሕ ግዜ ኣንጻር ፖለቲካ ናይ ኤርትራ ካምፔይን ትገብር፣ ብሩይ ጽልኢ ኣብ ልዕሊ እዚ ፕሬዚደንት ናይ ኤርትራ ፕሬዚደንት ኢሳያስ ኣፈወርቂ ዘለዋ ክእሎ ኣለዎ ዝበለት ቅድሚ ሕጂ ንሳ ዝገበረቶ ኣብኡ ተሳቲፉ። ብዛዕባ እቲ ሃገር ክትፈልጡ ተኮይንኩም ከድኩም ራዩ። ፕሬዚደንት ናይ ኤርትራ ቅድሚ ሕጂ ዓዲምና ከድና ሪናዮ። ኤርትራ ድማ ከምቲ ካልእ ኣብ ሚድያ ትወፆ ሸፈነ ትረኽቦ ኣዝያ ሕማቕ ሃገር፣ ኣዝዩ ክፉእ ጥራይ ዝፍፀመላ ሃገር ከም ዘይኮነት፣ ከምኡ ድማ ፕሬዚደንት ኢሳያስ ክንዲ ምንታይ ምዕራባዊ ዓለም ይፀልኦ፣ ኣብ ኣፍሪቃ እቲ መልእኽቲ ናቱ፣ እቲ ናቱ ኣገባብ ኣዘራርባ፣ ናቱ ኣገባብ ኣቃውማ ናይ መንግስቲ ብኣፍሪቃውያን ዓቢ ክብሪ ዘለዎ ከም ምዃኑ፣ ንከምዚኦም ዓይነት መራሕቲ ክንፀርፍ ከለና ክነብል ከለና ድማ ካብ ኣፍሪቃ ተቐባልነትና እናጎደለ ክኸይድ ከም ዝኽእል እናበለ ተዛሪብዋ። ግን ሕፅሮ ሕፅሮ ኢላ ክትዓፅዎ ወይ ከዓ ትም ከም ተብሎ ፈቲና። ካልኦት እውን ኣብኡ ዝነበሩ መብዛሕትኡ ግዜ ተቃውሞ ገይሮምላ። ግን ኣገይን እቶም ናይ ፖሊሲ ኤክስፐርትስ ናይ ኤውሮጳ ክሰምዕዎ ዝደልዩ ድምፂ ኩሉ ግዜ ንፁር እዩ። ካብዚ ተበገሰ ተመሳሳሊ ኣርእስቲ ነቲ ንሳቶም ክሰምዕዎ ዘይደልዩ ሓደ ሓደ ከስምዓኩም ክፍትን እየ። Wait a second. ንፉዓት ኣብዑር ሓደ ማሕረሶም፣ ቅኑዓት መሰኻኽር ከኣ ሓደ መልሓሶም። ህዝቢ ኤርትራ ቅድሚ ህዝብና ሕርቕ ኢሉ እዩ፣ ቁጥዕ ኢሉ ግርህ ኢሉ እዩ። ናይ ልቡ ኣብዚ ዘረባ ኣየቐምጥን እዩ። ሕጂ ነንሕድሕድና ሓደ ሓደ ወቐሳታት እንተሰምዑልና ጸላእትና ከምዚ ዝተባተኽና እዩ ዝመስሎም፣ ግን ኣይፈልጡናን እዮም። ናይ ብሓቂ እዮም ዘይፈልጡና። ህዝቢ ኤርትራ ብኣፉ እንተተባኣሰ ብልቡ ዝበኣስ ህዝቢ ኣይኮነን። ስለዚ ሓደ ህዝቢ ምዃኑ ኣረጋጊጹ እዩ። ኣስላምን ክስታንን ተባሂሉ ተፈላልዩ ክንደይ ነገራት ርኢና፣ መከራ ሓሊፍና ኣብዚ ደረጃ እዚ በጺሕና። ሕጂ ንድሕሪት ተመሊስና ከምዚ ዝኣመሰለ ነገር ያኢ ክዝርጋሕ እዩ ተባሂሉ፣ ከምዚ እንድዩ ትግርኛ ትዛረቡ ብጀካኹም ሰብ ዘሎ ይመስለኩምን እዩ እናበልካ ኣሽካዕላል ዘረባታት ናይ ሰብ መሰል ምግሃስ ስለ ዝኾነ ትሕትና ይሓትት፣ ንሰብ ምኽባር ይሓትት። ኣነ ዓረብ ክዛረብ ስኽፍ ኣይብለንን፣ ትግረ ክዛረብ ስኽፍ ኣይብለንን፣ ዝኾነ ይኹን ካልእ ቋንቋ ናይ ኤርትራ ክዛረብ ስኽፍ ኣይብለንን፣ ናይ ኣሕዋተይ ቋንቋ እዩ። መናእሰይ ደፍሪወን ቻነላት ኣነ ኣዝየን ደስ ዝብላኒ ማለት እዩ። እዘን ኤሪ ዋን ታች ትበሃልን እዛ ዋካ ቲም ትበሃልን ክልቲኤን ኣዝየ ኣብዚኣ ድማ ጽብቕቲ መልእኽቲ ካብ ኮሜድያን፣ ስታንዳፕ ኮሜድያን ኤርትራዊ ዝመጸት እያ። እስከ ንእሽተይ ንስማዓያ። ኣብታ ኔክስት ቶፒክ ናተይ ቁሩብ ሕይል ዝበለ ቋንቋታት ገጽና ክንከይድ ስለ ዝኾንና። ይከታተለን። እተን ደስ ዝብላኒ ቻነላት ማለት እየን። ናይ ዓድና ጥራይ ኣይኮንኩን ዝርኢ፣ ወላ ናይ ኢትዮጵያ እውን ርእየ። ኣምሓርኛ ብዙሕ ስለ ዘይኮንኩ ግን ከምዚ ናይ ሙዚቃ ጥራይ ስለ ዝኾነት ነታ ሆፕ ኢንተርቴይንመንት እየ ፈለው ድብላ። ካብኡ ናብኡ ብትግርኛ ግዲ ኮይኑለይ ኮይኑ ከዓ ናይ ትግራይ ቻነላት እየ ዝከታተል ማለት እዩ። ክልተ ኣለዋ ሕጂ ካብአን ዝከታተለን። እታ ሓንቲ ገሬ እሙን እያ፣ እታ ሓንቲ ከዓ ተፈታዊ ቶክ ሾው ማለት እዩ። ክልተ ናይ ትግራይ ቻነል እዚአን ዝከታተለን ማለት እዩ። ክልተ እዚአን ናይ ትግራይ ቻነል ተን ዝስሕባኒ ተፈታዊ ቶክ ሾውን። ኣብዚኣ እውን ማለት ኢድና ክንሕውስ ኣይንኽእልን ኢና፣ ግን ዋላ ናይ ትግራይ ከለዉ እቶም ትግራይ እንዳ ገሬ እሙን ዝበሃሉ ዘለዉ ቻነል ምስዚ ሓውና ብሓደ ብምዃኖም ጽቡቕ ክስምዖም ከም ዘይኮነ ፍሉጥ እዩ። ሕጂ እንዳ ተረዲእኒ። ሕጂ ተረዲእኒ። እዛ ተፈታዊ ቶክ ሾው ናይ ዓድና እያ፣ ምሽ? ሶሪ ደፊረ ክዛረብ እየ። ኣብ ዓለም እቲ ሓላፍነት ደይብሉ፣ ክብሪ ደይብሉ ጓሓፍ ሞያ እንተ ደኣ ሃልዩ ፖለቲካ እዩ። ሶሪ፣ ኣነ ምናልባሽ ናይ ፖለቲካ ሰባት ኣብዚ ክትህልዉ ትኽእሉ ኢኹም። ምርጫኹም እዩ፣ የኽብረልኩም እየ፣ ምርጫኹም እዩ፣ የኽብረልኩም እየ። ምኽንያቱ ኣነ ኣብ ርእሲ ናይ ኣእምሮ ጸገም ዘለዎም ፍሉይ ሓልዮት ስለ ዘለኒ። ፍሉይ ሓልዮት ስለ ዘለኒ። ሰብ ንኽነብር ፖለቲካ የድልዮን እዩ። ሓንቲ ነገር እያ ተድልዮ ንሰብ ክነብር፣ ሓንቲ ጥራይ። እሳ ኸዓ ሰላም ጥራይ እያ ተድልዮ። ካልእ ኣይደልን እዩ ማለት እዩ። ሕጂ ንሓደ ፖለቲከኛ ኣክቹዋሊ ኣነ ንኽነብር ሰላም ጥራይ ደድልየኒ እንተ ኢልካዮ፣ መን ሰላም ኣንታ፣ እዛ ሰላም ኣክቲቪስት ይብለካ። ሕጂ ዝበዝሕ ድፍኢት ብዘይ ምርጫ እየ ድኣትዋ። ደፍርሕ ነገር ተዳሃልይዎ ግድን እየ ድኣትዎ ማለት እዩ። ወላ ሓደ መዓልቲ እውን እንታይ ይብለኒ ሓደ መፂኡ ብስራሕ ደልየካ ኣለኹ ብለኒ። ሕራይ ይብሎ። ብስራሕ ደልየካ ኣለኹ፣ ኦኬ፣ ረኽቦ። እዚኣ ርእይቶ ናይ መርሃዊ፣ ዋላ እኳ ንፖለቲካ፣ ፖለቲካ እቲ ጸገም ኮይኑ ዘሎ ኣብ ሕብረተሰብና ፖለቲካ ሕማቕ ስለ ዝኾነ ኣይኮነን። ኦፍ ኮርስ ብዘይ ፖለቲካ ክትነብር ኣይትኽእልን ኢኻ። ጥዑይ ፖለቲካ ዳ እዩ ዘድልየካ እምበር ፖለቲካ ኢትስ ኢምፖርታንት፣ ሓደ ካብቶም ኣገደስቲ ክፋላት ናይ ሕብረተሰባት እዩ። ጥዑይ ፖለቲካ ወይ ከዓ ፖለቲካዊ መስርሕ እንተዘይብልካ እውን ከም ሃገር ክትቅጽል እውን ኣይትኽእልን ኢኻ። ስለዚ ኣብዚ ናይ ሕብረተሰብና እንታይ ይሰምዕ ብዙሕ ግዜ ፖለቲካ ሕማቕ እዩ፣ ፖለቲካ ገለመለ ከምዚ። ኖ፣ ፖለቲካ ክፋል ናይ ህይወት እዩ። እቲ ኣገዳስነት ዘሎ ንቅሓት ናይ ፖለቲካ የድልየካ፣ ንቁሕ ሕብረተሰብ የድልየካ። እንታይ እዩ እቲ ኣብ ፖለቲካ ጽልኣት ጌርና ዘለና? ዘርከበ ፖለቲከኛ ክኸውን ስለ ዝፍትን ዘሎ፣ ካልኣይ ድማ ናይ ኤርትራ ፖለቲካ ብዘይ ብቁዓት ተባሒቱ ስለ ዘሎ እዩ። እዚ እቲ ጸገም ኮይኑ ዘሎ እምበር፣ ጀነራሊ ኣብ ፖለቲካ ዘለና ዘለፋን ኣጠማምታን ክቕየር ክኽእል ኣለዎ። ምኽንያቱ መርሕነት ትኽክለኛ ፖለቲካዊ መስርሕ ኣገዳስነት ኣለዎ ንሓደ ሕብረተሰብ ከም ሕብረተሰብን ከም ሃገርን ክቕጽል። ስለዚ ዋላ እኳ እቲ ዘሎ ነቲ ፖለቲካ ናይ ሕብረተሰብና ንነዊሕ እዋን ብሒትዎ ዘሎ ኣካይዳ እንተረኣና ወይ ድማ ነቲ ፖለቲካዊ መስርሕ ናይ ፖለቲካ ቻነላት ንልብለን እውን ኣብ ሚድያ ናትና ብዘይ ብቁዓት ተባሒተን ከም ዘለዋ ንርኢ እንተለና፣ ንሕብረተሰብ ብሓደ ከም ዝቕጽል ክገብሩ ዘይክእሉ፣ ናይ ሓሳብ ፍልልይ ዘየኽብሩ ዲሞክራሲያውያን ቻነላት ኢና፣ ንዲሞክራስን ፍትሕን ኢና ንቃለስ ዝብሉ ግን ንነፍሲ ወከፍ ሰብ ብሓንቲ ቃል ካብኦም ዝተፈልየ ከም ጸላኢ፣ ካብ ጸላኢ ንላዕሊ ፈልዮም ንዑ ክጭፍጭፉን ኢቭን ዓቕሚ እንተሂብዎም ክቐትሉ እውን ዝደልዩ፣ ብኣካል ክቐትልዎ እውን ዘይጸልኡ ሰባት ስለ ንርኢ ዘለና ብዛዕባ ፖለቲካ ዘለና ርድኢት ሕማቕ ኮይኑ። እንተኾነ ግን ነቲ ጌጋ ዘሎ ንክትእርም ክትብል ድማ 180 ዲግሪ ኬድካ ድማ ኣንፃሩ ክትከይድ የብልካን። ባላንስ ከነትሕዞን ክንክእል ኣለና። ኩሉ ግዜ ክንዛረብ ከለና ድማ ነቲ ሕብረተሰብና ናብ ዝለዓለ ደረጃ ንክኸይድ እምበር ነቲ ዘሎ ጌጋ ንክትርም ናብ ካልእ ጌጋ ክትወስዶ የብልካን። ካበይ መፅኡ ይዛረብ ከም ዘሎ ተረዲእኒ ኣሎ። ገለገለ ሰባት ካበይ ናይ ኤርትራ ፖለቲካ ክዛረቡ ከለዉ ከም ኤርትራውነት ነቲ ኤርትራውነት ጠቕላላ ደምሲሶም ሓድሽ ኤርትራውነት ወይ ከዓ ሓድሽ ሃገር ክፈጥሩ ዝደልዩ ዘለዉ ምዃኖም ኢኻ ትርኢ። እዚ ድማ ንመን ኢኻ ትቃለስ ዘለኻ? ነቲ ህዝቢ ጥፊኻ ነቲ ሃገር ዲኻ ትደሊ ዘለኻ ወይስ ነቲ ህዝቢ ዋላ ፀገም ተለዎ እቲ ህዝቢ ከም ዘለዎ ኢኻ ክትቅበሎ ዘለካ? ከም ዘለዎ ተቐቢልካ ነቲ ሃገር ከም ዘላታ ተቐቢልካ ኢኻ ንላዕሊ ገፃ ከተምፅኣ ትኽእል እምበር ሓድሽ ሃገር፣ ሓድሽ ህዝቢ፣ ሓድሽ ታሪክ ክሰርሕ እየ ትብል እንተለኻ ምናልባት ንስኻ ካብቶም ናይ ፀላእትና ኣይዲዮሎጂ እውን ፍልልይ የብልካን። ምክንያቱ እቲ ብኢትዮጵያ ዝመፅእ ኣይዲዮሎጂ ኩሉ ግዜ ኤርትራ መሬታን ባሕራን እምበር ህዝባ የድልየናን እዩ ዝብል። ንስኻ ድማ ልክዕ ከማቶም ብትግርኛ እናተዛረብካ ነቲ ህዝቢ ትፀርፍ፣ ንታሪኹ ተቋሽሽ፣ ነቲ ቃልሲ ናቱ ታሪክ ናቱ ኩሉ ክትድምስስን ዓቕሚ እንተሂቡካ ንኩሉ እቲ ክብርታት ናቱ ክትድምስስ ትደሊ እንተድር ኮይንካ ምናልባት ንስኻ ተረዲኡካ ድዩ ከይተረዳእካ ንኤርትራ ዘይኮንካ ትቃለስ ዘለኻ ንካልኦት ሓይልታት ኢኻ ትቃለስ ዘለኻ። ንእሽተይ መን ስማዓዮ ኣብታ ኔክስት ብዛዕባ መንግስቲ ኤርትራ ዘላ ክንከይድ ኢና። Let's continue. ወ እንታይ ድየ ክብለካ ደልየ መርሃዊ ኢልና ድሓር ንእሽተይ ምስ ኣዕለልና እንታይ ይብለኒ መርሃዊ ስራሓትካ እከታተሎ እንዴ ብዙሕ ተሐጉሰኒ ይኮንካን ይብለኒ። ብራቮ እንታይ እቲ ፀገም እስከ ንገረኒ በጃኻ። ኣነ ኸ እንተኮይኑ እዩ ስርሐይስ ሚልዮናት ደይረአ ደሎ እዩ ኢለ እኳ ተጨኒቐ እየ ዘለኹ። ለካ በዓል ስኻ ኢኹም ደይትሕጎሱ ዘለኹም ኖ። ወ እሞ እንታይ እቲ ፀገም? ስማዕ እዝጊ ከመይ ገይሩ እሞ ሚልዮናት ክረአ ስራሓትካ? ነዚ ህዝቢ ነዚ ውፁዕ ህዝቢ እዚ ድምፂ ዘይትኾኖ ደለኻ ይብለኒ። እንታይ ማለት እዩ? ዋ እዚ ኩሉ ህዝቢ ሰብዚ እናተጋፍዐ ስደትን ገለን ገለስ ሓንቲ መዓልቲ ከማን ኣፍ ኣውፂእኻ ዘይተዛረብካሉ ይብለኒ ከዓ መሊሱ። ኦ ኦ ኦ ከምኡ ከለዎ ድዩ? እሞ ኻን ብኸምኡ ፀሊእኒ ሰብ እንታይ ደኣ ደሊኻ? እሞ እንታይ ክገብር ኣለኒ ማለት እዩ? እሞ ደሓን እንታይ ከም ትገብር ገለስ ደሓን ምሳይ እሞ ተራኸብ ከነዕልል ኢና ደሓን ዝኾነ ጉዳይ ኣሎ ዝግበር ይብለኒ። ከምዚ ፖለቲካ ገለ ከይትብለኒ ዝዓርከይ። እይ እሞ እንታይ ፀገም ኣሎ? ኣስመራ ገለ እባ ክንኣቱ ዋናባ። ተዳዲ ኮን ዛረብ ገለ ብሎ። ዋ ኣስመራስ እንታይ ኢና ናቱ ፖለቲካ ገለ መለ ዛሪብኩም ሽዑ ብዘይ መሽክላ ናኽትቱና እንታይ ኢኻ ትብለኒ ኣላ ገለ ብሎ። ኖ ኖ ንሕና ኮ ንሕና እውን ኣስመራ ክንኣቱ እንደሊ እኳ ኢና ኣጆኻ ባ በለኻ ብለኒ መሊሱ። ቀሪብና ኮይና ብለኒ ከዓ መሊሱ። እንታይ ቀሪብና ማለት እስኪ ሕራይ ቀሪብና ሕራይ ቀሪብና ትብል ከለኻስ ክንደይ ማለት እዩ? ገለ ብሎ 6 ወርሒ ገለ 6 ወርሒ እወ እሞ ጠራንፉ ኢኹም ዘለኹም እሞ ዝዳ እሞ ኣትየ ኣለኹ በል ኣትየ ኣለኹ በቃ ድወረደት ትውረድ ኢለ ኣቱ ኣትየ ኣለኹ ከም ሎሚ ገለ በለ ብሎ ፅቡቕ ኣትየ ካላ እሞ ሕጂ እንታይ እየ ክገብር ትዛረበሉ በቃ ትዛረበሉ ፀገሙ ወፅዑ ሽግሩ ትዛረበሉ ብለኒ። ዋ እዚ ህዝብና ሲ ዕድመን ቴክኖሎጂስ ሙሉእ መዓልቲ እዩ ኣብ ቲክቶክ ድውዕል ዘሎ። ድሕር ድዛረብ ኮይኑ ፀገሙ ባዕሉ ምተዛረበ እንዶ ካልእ እንዲ ክዛረብ ዝውዕል ዘሎ ዩቲዩብ ኣብቲ ቲክቶክ ካልእ እንዲ ክዛረብ ዘሎ እንታይ እሞ ናይ መርሃዊ ዘረባስ እንታይ ለውጢ ከምፅእ ይኽእል ይብሎ። ኖ ኖ ኣይተረዳእካን በዓል ስኻ ፀለውቲ ሰባት እንዲኹም ገለ ብለኒ። ኣንታ ኣነስ ጸልየ ይፈልጥን እየ ክቀርቦ ቆሪረ ድብል ሰብ ጥራይ ይፈልጥ ኣነ። ጸልየ ደማሙቕ ኮም የብልኝ ግን ምስ ቀረብኮምስ ንቆርር ኢና ክትመጽእ ከለኻ ትብሉኒ እየ ትበዝልጥ። ገለ ኢለ መቸም 6 ወርሒ ስለ ዝበለኒ ሕጂ እያ ኢለ ኣትየ ማለት እዩ። ኣትየ ነዊሕ ኣይጸናሕኩን ኣቋሪጸዮ። ነዊሕ ሲ ኣይጸናሕኩን። ከምዚኦም ኣብ መጀመርታ ፊልም ዝሞቱ ናይ ህንዲ ኣክተር ምሽ ኣለካ? ሲኔማ ጅምር ምስ ኣበለ ግሕትን ንብሉ ከምኦም ዓይነት። ምሉእ ትሕዝቶኣ ከይድኩም ኣብ ዩቱብ ረኣይዋ። ብሓፈሻ ግን እቲ ርእይቶ ናቱ ጽቡቕ እዩ፣ ነቲ ዘሎ ኩነታት እዩ። 10 ግዜ ብሕክምና ንክዛረብ ንዝመጽእ፣ ብመንፈሳዊ ክዛረብ ንዝመጽእ፣ ብትምህርቲ ናይ ሳይንስ ክዛረብ ንዝመጽእ፣ ፖለቲካ ዘይትዛረብ ስኻ እንታይ ኢኻ ነዚ ሕብረተሰብ ኣይትውክሎን ኢኻ። ብሰንኪ እዛ ዘረባ እዚኣ ክንደይ ሰብ ቁም ነገር ክገብር ዝኽእል ዝነበረ ዝሃደመ ኣሎ። በቃ ኩሉ ሰብ ብዛዕባ ፖለቲካ ክዛረብ፣ እቶም ትዛረቡ ዘለዉ እንታይ ለውጢ ምፅኦም? ኩሉ ሰብ ዲኸ ግድን ክዛረብ ዘሎ ብዛዕባ እቲ ኩነታት? ኣይናይ ህዝቢ ኸ ስኻ እቲ ሓድሽ ነገርስ እንታይ ኢኻ ክትነግሮ ትኽእል ነቲ ህዝቢ? 1000 ግዜ ዘይትዛረብ ብዛዕባ ፖለቲካ፣ ብዛዕባ ፀገም ናይቲ ህዝቢ። ፀገም ናይቲ ህዝቢ ስኻ እንተኾንካ ኸ እቲ ትዛረብ ዘለኻ። ኣክቹሊ እቲ ፀገም ናይቲ ህዝቢ ኮይኑ ዘሎ ሎሚ እቲ ዝዛረብ ዘሎ ብዛዕባ ፖለቲካ እዩ ካብቲ ዘይዛረብ ዘሎ። ምክንያቱ መዓልታዊ ሓድሽ ነገር ከምፅእ እናበለ ሕማቕን ቫይረስን ዳኢ ናብቲ ሕብረተሰብ ዘእቱ ዘሎ እምበር ሓድሽ ነገር ዘምፅእ የለን። ደሓን ሕጂ ኣብ መወዳእታ ምናልባት ከብላየ ንቐፅል ኣብዚኣ። ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በብእብረ። ክፀባፀብ ኣይጎይን ሕሳብ ከወራርዶ ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ። ኣብዚ ሓንቲ ቪድዮ ብኢንጂነር ተስፋይ ዝወረደት ነይራ፣ ኣብ ዩቱብ ኬድኩም ራይዋ ኣላ። ብዩቱብ ናተይ ኣውሪድያ ኣለኹ፣ ኣብ ፌስቡክ ተዛሪቡ ነይሩ። ብዛዕባ እዚኣ ርእይቶ ስለ ዘለኒ ኣቕሪበልኩም ዘለኹ። እስከ ንእሽተይ ክንሰምዕ ኢና። እግድደካ እዩ፣ መናብሮስ ይግድደካ እዩ። ኣብ ባዕሊ ኤርትራ ዘሎ ከዓኒ ናይ ብሓቂ መብዛሕትኣ ሰብ ዳርጋ ምስቲ መንግስቲ ወብቲ መንግስታዊ ኣገልግሎት እያ ዘላ መብዛሕትኣ ማለት እዩ። ሕጂ ኣብ መንግስታዊ ኣገልግሎት ኮንካ ንህዝቢ እንድሕሪ ኣገልግሎት ክትህብ ኮንካ ዘይትሰርሕ እንድሕር ኣሊኻ ወይ ዋላ እቲ ግዜኻ ብግቡእ ዘይትጥቀመሉ እንድሕር ኮንካ፣ ናይ መንግስቲ ስራሕ እዩ፣ ኣይግድሰካን እዩ። ኣይግድሶን እዩ እቲ ሰብ። ናይ መንግስቲ ክንደይ ሰዓት ሰሪሕካ፣ ክንደይ ኣፍሪኻ፣ ይቋጻጸረካ ዶ? ነቲ ተፍርዮ ዘለኻ ሲ ይቋጻጸረካ ዶ ንዝብል ሕቶ፣ እቋጻጸሮም ክኾኑ ይኽእሉ፣ ግን እቲ ንሰምዖ ዘለና ምዕዝምዛማት ኣብዚ እዩ። ስለዚ እንታይ ክብል ዳነ፣ ኣብዚ ሕጂ እንታይ ኢኻ ትገብር? ምናልባት እዚ ናይ ሰባት ዝነገሩኒ ኣብ ካልኣይ ኣፍ፣ ሳልሳይ ኣፍ በፂሑ ኣሎ ማለት እዩ። ትዕዝብቲ ናይ ሰባት ማለት እዩ። ኣብ ኤርትራ እቲ ኣገልግሎታት ናይ ብሓቂ ኣሰራርሑ ፕሪሚቲቭ እዩ። ፕሪሚቲቭ ማለት ከምዚ ምሻ ኣለኩም ናይ ብሓቂ ድሑር እዩ ዘሎ። እቲ ኣሰራርሖም እንታይ ናይ ብሓቂ ድሑር እዩ። ድሑር ማለት ሲ፣ ንኣብነት ንነገራት እንድሕር ደሊኻ መስርዕ ሓዝ ይብሉኻ። መስርዕ ትሕዝ ማለት እዩ። ወል፣ መስርሕ ኣየድልን እዩ ማለት ገለ ታሽ መቐመጥ ኣቢልካ ጥራይ ከም ትዕዝብቲ እቲ ውሽጢ ሃገረ ኤርትራ ዘሎ ህዝቢ ኣብ ማሕበራዊ ኣገልግሎት እቲ ዝተፈላለየ ኣገልግሎት ትህቦ ህዝቢ ግዜኡ ከይባኽን ኢልካ ክትሓስብ ኣለካ ቅድሚ ኩሉ። ህዝቢ ሲ ቅድሚ ኣገልግሎት ምጅማርካ እንድሕር ኣገልግሎት ትህብ ሓደ ጥርናፈ ኮንካ ኣገልግሎት ማሕበራዊ ኣገልግሎት ማለት ዝኾነ ሚኒስትሪታት እንታይ እዩ ኣገልግሎት ይህብ እዩ። ሚኒስትሪ ጥዕና ኣገልግሎት ይህብ እዩ፣ ትምህርቲ ኣገልግሎት ይህብ እዩ፣ ፍርዲ ኣገልግሎት ይህብ እዩ። ስለዚ ክትሓስቦ ዘለካ ነቲ ህዝቢ ተገምጢልካ ከተገልግል ስለ ዝኾንካ ናይዚ ህዝቢ እዚ ግዜ ብኸመይ ጌርና ኢና ብግቡእ ክጥቀመሉ ከም ዘለዎ ንገብር። ብሓፂሩስ እቲ ትህቦ ዘለካ ኣገልግሎት እንታይ ሸፈነ ክህልዎ ክኽእል ኣለዎ። ካብ ጫፍ ባረንቱ፣ ካብ ጫፍ ከረን እታ ኣስመራ ከተምፅኦ እንድሕር ኮንካ ኣብ ኣስመራ መፂኡ ባረንቱ ዝነብር ሰብ ኣብ ኣስመራ ቤተሰብ የብሉን፣ ሆቴል የብሉን። ስለዚ ብሆቴል ዲኻ ኣቱ፣ ኣብ ጎደና ዲኻ ሓድር፣ ከመይ ኢሉ ክብል? እንታይ ትብል ኣለኹ ሕጂ ናይ ብዝተኻእለ መጠን፣ ክንደይ ሰባት ይመፁ ኣለዉ ካብኡ። ካልኣይ ማለት ዞባታት ኣሎ። በቲ ዞባታት ኣብ ሓደ ዞባ ኢንጂነር ተስፋይ ዝገበራ ነቐፌታ፣ ሃናፂ ነቐፌታ ወይ ከዓ ኮንስትራክቲቭ ፊድባክ ይበሃል። ነቲ ኮንስትራክቲቭ ክሪቲሲዝም ይበሃል። ኣብዚ እዋን እዚ እንታይ እዩ፣ ሓደ ክልተ ሓያለ ሰባት እውን ፅሒፍኩምለይ ኣለኹም። ብፍላይ ድሕሪ እዛ ቪድዮ ድማ እንታይ ዝብል፣ ንኤርትራ ምስ ከድና፣ ዋላ እኳ ዓድና ናፊቕና ዓድና ክንርኢ እንተኸድና ዳርጋ ብዙሕ ግዜና ኣብ መስርዕ ኣብ ቤት ፅሕፈታት ኣብ ገለገሊኡ ድማ ብዙሕ ዋላ ናይዛ ቪድዮ እዚኣ ኣላትኩም ኣብ ዩቱብ ኣላ፣ ኣብቲ ኮሜንት ሰክሽን ከድኩም እውን ራእይዎ። ብዙሕ ሰብ ቅሬታ ከም ዘለዎ፣ ንሱ ድማ ኦፍ ኮርስ እቲ ሰብ ኣብ ኣገልግሎት ከም ዘሎን ነዊሕ እዋን እኹል ደሞዝ ዘይረክብ ምዃኑን ብዙሕ ፃዕሪ ይገብር ከም ዘሎን፣ ካብዚ ፀገም እዚ ክትወፅእ እንድሕር ኮይንካ ግን በቲ ዘለኻዮ ብምቕፃል ኣይኮንካን ትወፅእ። ስለዚ እንታይ ክግበር ክኽእል ኣለዎ? እቲ መንግስቲ እንድሕሪ ሓደ ሰብ ብትኽክል ሰርቪስ ዘይረክብ ዘሎ ወይ ከዓ ኣብ ሓደ ቤት ፅሕፈት ከይዱ እኹል ኣገልግሎት፣ ስሉጥ ኣገልግሎት ዘይረክብ እንተሎ እንታይ ዝገብር? ናብ ብልሽውና እዩ ዝኸይድ። ምንታን እቲ ግዜ ከየባኽን ኢሉ ገንዘብ ከፊሉ ከሳልጥ እዩ ዝፍትን። ብልሽውና ድማ ብከምዚ ዝጅምር። እቲ ኣብ ኦፊስ ዘሎ ድማ እምበኣር ከምዚኣ እንተገይረ ኣታዊ ክረክብ ዝኽእል ደሞዝ ስለ ዘይረክብ ዘለኹ እናበለ ናብ ብልሽውና ክኸይድ እዩ። ስለዚ ምናልባት ገሊኹም ዘይትቕበልዎ ክትኮኑ ትኽእሉ ኢኹም ነዚ ርእይቶታት እዚ፣ ግን እቲ ሓቂ ግን ኣብ ኤርትራ ብዙሕ ሰብ ናብ ብልሽውና ከም ዝግደድ ወይ ከዓ ገንዘብ ሂቡ ከሳልጥ ከም ዝደሊ፣ ብልሽውና ድማ ሓንሳብ ምስ ኣተወካ ልክዕ ከም HIV ቫይረስ ካብኡ ዝገድድ እዩ። ነቲ ሃገር ከተውፅኦ ዘይትኽእል ፀገም እንተሎ ሓደ ብልሽውናን ሕማቕ ምሕደራን እዩ። So ነተን ዘለዋኻ ፀጋታት ብፍላይ ኣብተን ኣገደስቲ ኣገልግሎታት ዝወሃባ፣ ንኣብነት ሕጂ ነቲ ካልእ ህዝቢ ረስዕዎ፣ ካልእ ህዝቢ ኣገልግሎት ክረክብ የብሉን ኣይብልን እየ። እንድሕሪ መንግስቲ ኣታዊ ካበይ ዝረክብ? ምንጪ ናይ ኣታዊ ናይ መንግስቲ ኣበይ እዩ ክትብል ክትክእል ኣለካ። ኣበይ እዩ እቲ ዝያዳ ኣገልግሎት ዘለዎ? ንኣብነት ኢንቨስት ክገብረሉ ሰብ ዝደሊ እንተሎ ወይ ቱሪዝም ክመፀካ ትደሊ እንተለካ ኣብቲ ኣገልግሎታት ዝያዳ ኣታዊታት ዝረኽበሉ መንግስቲ ፅቡቕ ኣታዊ ክረክብ ዝደሊ እንተኮይኑ እንታይ ክገብር ዘለዎ? ኣብቲ ቦታ ኣገልግሎታት ቀዳምነታት ለውጢ ክገብር ክኽእል ኣለዎ። ካልእ ድማ ነቲ ህዝብኻ ዝያዳ ብፍላይ ከምዚ ናይ ዞባታት ገለ ንኣብነት ኣብ ከረን ተወሊደ ስለ ዝዓበኹ ኣብ ኣስመራ ድማ ቤተሰብ ስለ ዘይብለይ ወይ ቤተሰብ ስለ ዘይብሎም ቤተሰብ ናተይ ማለት እዩ፣ ነስመራ ዘውፅእ ጉዳይ ናቶም ብጣዕሚ እዩ ከቢድ ዝኸውን። ናብ ኣስመራ ከይዶም ሆቴላት ክድቅሱ ይክእሉን እዮም። ናተይ ቀንዲ ስድራ ብለኩም የለኹም፣ እቶም ቤተሰብ ናተይ ዝያዳ ኣነ ንስድራይ ክሕግዝ ዝኽእል ኸውን፣ ንብሙሉእ እቲ ዓሌተይ ግን ክሕግዝ ዝኽእል እየ የብልኒ። ስለዚ ነቲ ናብ ኣስመራ ክኸይድ ከሎ ነቲ ህዝቢ እቲ ናይ መስርሕ ኣካይዳ ናቱ ክትዕርየሉ ክትክእል ኣለካ። ኦፍ ኮርስ እቲ ኣብኡ ዘሎ ኣገልግሎታት ንስኻ ጆርጆ መን ኮይንካ ኢኻ፣ እንታይ ጌርካ ኢኻ፣ እዚ ዘረባ እዚ ከተቋርፅዎ ክትክእሉ ኣለኩም። ፊድባክ ክመፀካ ከሎ ነቲ ክዕረ ዝኽእል ንክዕረ ክትዛረብ ክትክእል ኣለካ። ካበይ መፂእካ እቲ ፊድባክ ብዘየገድስ። ብዙሕ ግዜ ኣብዚ ዘለኹም ኣብዚ ቻነል ትፅሕፉ ሰባት ኣለኹም፣ እንታይ ጌርኩም ኢኹም ነቲ መንግስቲ? ስለ ዝገበርናሉ ኣይኮና ንነቅፍ ዘለና። ንመንግስቲ ኣሜሪካ እውን ንነቅፍ ኢና። ጌጋ ስለ ዘለዎ መንግስቲ ኣሜሪካ ጉድለት ተለዎ ንዛረበሉ ኢና። ኣብ ኣሜሪካ ታክስ ኣይንኸፍልን ኢና ንሕና። በት ሕማቕ ክትርኢ ከለኻ ኣብ ኣሜሪካ፣ ሄይ፣ ዲስ ኢዝ፣ እዚ ዘሕዝን ተግባር እዩ ኢልካ ኢኻ ትዛረብ ኣብ ሚድያ። ስለዚ ኣብ ኤርትራ ድማ ዋላ እኳ ኣይንግበረሉ ነቲ ሃገር፣ ሃገርና እዩ። ስድራና ኣብኡ ስለ ዝወለዱና፣ መበቆልና ኣብኡ ስለ ዝኾነ ኤርትራ ሃገርና እዩ። ንግበረሉ ኣይንግበረሉ ጌጋ ክንርኢ ከለና ጌጋ። ኤርትራ ጽቡቕ ክትገብር ከላ ድማ ጽቡቕ ትገብር ከኣ ንብል ኢና። ዋላ እኳ ንዓመታት ከምቲ ዘይብልና ኣብዚ እዋን እዚ፣ እዚ ቻነል እዚ ኣብ ኤርትራ ንእሽተይ ጽቡቕ እንተተራእየ፣ እዚ ጽቡቕ ሰናይ ነገር እዩ ኢልና ነጣቅዓሉ ኢና። ኣብቲ ጉድለት ዝረኣየሉ፣ እዚ ጉድለት እዚ ድማ ነቲ ጽቡቕ ነገር ንኸይሕይል ዝዕንቅፍ ስለ ዝኾነ፣ ኣይ ሆፕ እዚ ሓበሬታ እዚ ምናልባት ንኣወል እኳ 10 ግዜ ልኡኽ ናትና ክንገብሮ ኣይንኽእል ኢና፣ ግን እዚ ነገራት እዚ ቅልጡፍ ለውጢ ክግበረሉ ዝኽእል፣ እቲ ህዝቢ ኣብ ገለገሊኡ ድማ ዝሰማዕክዎ፣ ኣብቲ ቤት ጽሕፈታት ናይ መንግስቲ ዘለዉ ሰባት ጽቡቕ ክዳን ጌርካ ክትከዶም ኣይደልዩን እዮም። ምኽንያቱ ጽቡቕ ክዳን ኣይፈትዉን እዮም። ሕማቕ ክዳን ረሲሕካ እንተኸድካዮም እዮም ዝያዳ ዝሕሹ ገለ ዝብል ዘረባ ተዛሪበ። ሕማቕ ዲኻ ጽቡቕ ዲኻ ክዳን ተኸዲንካ፣ እዚ ኣገዳስነት ክህልዎ ኣይግባእን እዩ። ኦፍ ኮርስ መንግስቲ፣ ፕሬዚደንት ኢሳያስ ኣብ ቅድሚ ዓለም ስቴጅ ብተደጋጋሚ ተዛረበ እንተሎ ኣብዚ እውን ኣቕሪበልኩም ዘለኹ እንታይ እዩ ዝብል? ብተደጋጋሚ ብልሽውና ዘለዎ መንግስቲ ዝኾነ ይኹን ለውጢ ከምጽእ ኣይክእልን እዩ ዝብል። ክንደይ ግዜ ኣምጺአ ኣለኹ፣ ኣብ ትዊተር ፖስት ገይረ ኣለኹ። If that's true፣ ቀዳምነት ኣብ ውሽጥኻ ዘሎ ስራሕ ድማ ከተስተኻኽል ክትክእል ኣለካ። ስለምንታይ? ህዝብኻ ናብኡ ክመጽእ ከሎ ህዝብኻ እዩ። ምናልባት ኣየገልገለን፣ ኣብ ኣገልግሎት ኣይነበረን ወይ ገለ መለ ክትብሎ ትኽእል ኢኻ። ሚልዮን ሪዝንስ ኣለካ። እዚ ሰብዚ ግን ክመጽእ ከሎ ኣብቲ ዓዲ ናይ ወጻኢ ሸርፊ ሒዙልካ ይመጽእ ኣሎ። ናይ ወጻኢ ሸርፊ ክገብር ከሎ ድማ ኣብ ካልእ ሃገራት እንታይ ዓይነት ጠለብ ይረክብ፣ እንታይ ዓይነት ሰርቪስ ይረክብ፣ ኣብ ካልእ ሃገር ብዝቐለለ ክረኽቦ ዝኽእል ኣብ ሃገሩ ክስእኖ የብሉን። ብዝተኻለካ መጠን ነቲ ህዝቢ ኣገልግሎት ሃቦ። ነቶም ካብ ደገ ዝመፁ ጥራይ ግን ይብል ኣለኹን። ዝያዳ ነቲ ህዝቢ ኣብ ውሽጡ ዝነበረ ኣብ ኣገልግሎት ዘሎ ፅዒሩ ክመፅእ ከሎ ኣብቲ ዓዲ ሰርቪስ ክወሃቦ ክኽእል ኣለዎ። ፅቡቕ ሰርቪስ ተሂብካ ድማ ኢኻ እቲ መንግስቲ፣ እቲ ህዝቢ ዕጋበት ዝረክብ። ዕጋበት ኣብ መንግስትኻ ማለት ኣብ ቴሌቪዥን ስለተዛረብካዮ ወይ ከዓ ኣብ ዩቱብ ቻነል ስለተዛረብና ኣይኮነን። እቲ ኣብ ቤት ፅሕፈት ናይ መንግስቲ ዘሎ ነቲ ህዝቢ ከገልግል እዩ ኮፍ ኢሉ ዘሎ። ስለዚ ኣብ መንግስቲ ኮፍ ኢልካ እንተለኻ ነቲ ዝመፀካ ዘሎ ህዝቢ ከተገልግሎ ክትክእል ኣለካ። ምኽንያቱ ስራሕካን ዕዮኻን ነቲ ዝመፀካ ዘሎ ህዝቢ ንኸተገልግል ደኣ እምበር ንዑ ከተሰራጢ ከም ዘይኮነ ክርዳእካ ክኽእል ኣሎ። And I hope ነዚ ክሪቲሲዝም ንህብ ዘለና ነቲ ብፃዕሪ ዝፅዕር ዘሎ ህዝቢ ንምቁንፃብ ዘይኮነ ነቲ ዘሎ ሰርቪስስ ናብ ዝለዓለ ደረጃ ከይዱ እቲ ሃገር ድማ ብዓቕማ በቲ ንእሽተይ ዓቕማ ነቲ ህዝቢ ዘገልግልን ነቲ ህዝቢ ሰናይ ነገር ክኸውን ዝኽእል ነገራት ንክገብሩ ስለ ዝኽእሉ እናበልኩ እየ። I hope እቲ ፊድባክ ተቐቢሎም ኣብዚ እውን ንሓንቲ ናይ ቪድዮ ናይ ኢሳያስ መፅያትኒ ነይራ ንገለ ገለ ፀረ ሃገር ዝበሎም ክዛረብ ከሎ ዝበለያ። Let's listen፣ ብኣ ጌርና ክንውዲ ኢና። ንበይኖም ብፍላይ ኣብ ኤውሮጳ ናይ ብሓቂ ክድዓት ናይ ሃገር ምናልባት መመኽነይታ ወይ መግለጺ እውን ክህልዎ ይኽእል ይኸውን። ምስ የመን ተባኢስና ተባሂሉ ምስ የመን ኣንጻር መንግስቲ ኤርትራ ኣብ ልኡላውነት ናይ ገዛና ኣይኮነን፣ ድኳን ናይ እንዳባሓጎይ ናይ ገደና ሓምሊ ኣይኮነን ንበኣሰሉ ዘለና። ምስ ሱዳን ባእሲ ተገይሩ ተባሂሉ ወይ ምስ ሱዳን ኣይተሰማማዕናን፣ ምስ ሱዳን ኣንጻር ኤርትራ። ጅቡቲ ዲፕሎማስያዊ ዝምድና በቲኻ ምስ ኤርትራ፣ ምስ ጅቡቲ ኮይንካ ኣንጻር ህዝብን መንግስትን ኤርትራ። ሕጂ ወያነ መጽያ ኸኣ፣ ወያነ ልሒሳ ዝወደኣቶ ብያቲ ከተልምጽ ጉያ ጉያ ምባል። ካብዚ ዝኸፍእ ውርደተኛ መነባብሮ ሰብ ዘይኮነ ከልቢ እውን ኣይቅበሎን። So ከም ንሰምዕ ዘለና ኣንጻር ሃገር ንዝኾነ፣ ኣንጻር ረብሓ ሃገር ንዝዛረቡ ተሪር መርገፂ ከም ዘለዎ ንርዳእ ኣለና። ፀገም እውን የብሉን። ኣብ ታሪክ ኢሳያስ ወይ ፕሬዚደንት ኢሳያስ ወይ ካልእ ስለ ዝበሎ ዘይኮነሲ ኤርትራ ውሑድ ህዝብን ንእሽተይ ሃገርን ውሑድ ህዝብን እዩ ዘለዋ። መብዛሕትኡ ግዜ እቲ ኣብ ዝሓለፈ ዓመት፣ ኣብ ዝሓለፈ ዓመታት ብፍላይ ምስ የመን ክትሪኦ ከለኻ፣ ምስ ሱዳን ክትሪኦ ከለኻ፣ ምስ ኢትዮጵያ ክትሪኦ ከለኻ፣ ምስ ጅቡቲ ክትሪኦ ከለኻ፣ መብዛሕትኡ ኣብዚ ደንበ ተቃውሞ ዝዝረብ ዝነበረ ኤርትራ ትፅሕትሮ ዝነበረት ከም ዝኾነ፣ እዚ ከዓ እቶም ናይ ህወሓት መራሕቲ ንሳቶም ብዝሰርሕዎ ፕሮፓጋንዳ፣ እቲ ሜይንስትሪም ሚድያ ንዑ ስለ ዘጉልሕ ዝነበረ፣ ዝበዝሐ ሰብ ከምዚ ዓይነት ኣተሓሳስባ ነይርዎ። ሕጂ ኣብ 2023 ኮይንካ ክትሪኦ ከለኻ ግን ኩሉ እዚ ዝበሃል ዘሎ ብካልኦት ሓይልታት ናብ ኤርትራ ዘቕንዐ ከም ዝነበረ ንመብዛሕትኡ ሰብ በሪህሉ ኣሎ። እቶም ዘይበርሃሎም ሓይልታት ድማ ሕጂ ክበርሃሎም ብዝያዳ ፀቒጥና ክንሰርሓሉ ይግባእ። ኣካይዳ ናይ ፕሬዚደንት ኢሳያስ ስለ ዝፀላእካ ኣንፃር ኤርትራ ምኻድ ግን ነቲ ሃገር ሓደጋ ዘውርድ እዩ። ዝመፅእ ወለዶ ድማ እዚ ዓይነት ኣተሓሳስባ ክወፀሉ ከም ዘለዎ ኩልና ክንሰርሓሉ ይግባእ እናበልኩ፣ ናይ ሎሚ ነቐፌታ ናብ ዝግብኦም ኣካላት በፂሑ፣ ኣይ ሆፕ እቲ ህዝቢ ናብ ኤርትራ ዝኸይድ ዘሎ ምዕሩይ ዝኾነ፣ ቅርጡው ዝኾነ፣ ፅቡቕ ዝኾነ ኣገልግሎት ክረክብ እሞ ብመንፅሩ ቱሪስትስ ናብቲ ሃገር ከምኡ ንክረኽቡ ኢሎም ክኸዱ ድማ ተስፋ ንገብር። እቲ ሃገር ድማ ብኸምኡ እያ ብቁጠባ ክትሓዊ ትኽእል ዝብል እምነት ኣለኒ። ናይ ሎሚ ኣርእስቲ ኣብዚ ክውድየ። ፕሊስ ላይክ ግበሩ፣ ሰፖርት ግበሩ። ከም ወትሩ ናትኩም ርእይቶ፣ ናትኩም ሓሳባት ኣብዚ ግደፉ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቕ እናተመነኹ ክሰናበተኩም እየ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much. ንሪምና ምቁማት ናትና እውን ባህሊ እዩ። ስለ ክብራ ሙማት ዓሻ ይመስሎ ብሃም ዘይፈለጠ መን ከሎ ካብ ነብሱ።